ዝወርደላ፣ ሓይልኻ ዝግለጸላ ቤት ትኹነልና። ብምልኣት ባህ ኢልካ ትመላለሰላ፣ ክትሪኣ እትብህጋ ቤት ትኹነልና እግዚኣብሔር። ኣምላኽና ኩሉ ሸነኽ ምሳና ክትከውን ንጽሊ ኣሎና። ጎይታ፣ ካብቲ ንሕና ንርእስና ንፈልጣ ንላዕሊ ትፈልጠና ኢኻ፣ ዝጎደለና ትፈልጥ። በዚ ምሸት እዚ ንቐርብ ኣለና ጎይታ፣ ሃጓፍና ምልኣዮ፣ ጎደለና ምልኣዮ፣ ነቓዕና እግዚኣብሔር፣ ኣብቲ ነቓዕና ደው በል። እግዚኣብሔር ጎይታ ሰራዊት ብኹሉ ምሳና ኹን። ንዝዋጋኣና ተዋጋኣዮ፣ ከውድቐና ንዝመጽእ ኣውድቆ። እግዚኣብሔር ኣምላኽ ሓይልን ገለብን ሒዝካ ቀቅድሜና ውጻእ። ንጸላእትና ኣጥፍኡ እናበልካ ኣጥፍኣዮም። ብበረኸትካ እግዚኣብሔር ክበበና። ጎይታ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር ተባሂሉ ተጻሒፉ ኣሎ እሞ ኣባኻ ኣንብረና። ኦ እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ምሳና ስለ ዘለኻ ተመስገን። ጎይታ፣ ኣብ መንገዲ ዘሎ ኣሕዋትና ዝመጹ መገዶም ንስኻ ሓሉ። ኣሜን። ብሰላምን ብደሓንን ክመጹ እግዚኣብሔር ደግፍ። ኣሜን። እግዚኣብሔር ጀሚርና ክሳዕ እንውድእ መንፈስ ቅዱስ ምሳና ይኹን። ኣሜን። ጎይታየ፣ ዝሕልዉ መላእኽቲ ኣብዚ ቦታ እዚ ይኹኑ። እግዚኣብሔር ጎይታ ሰራዊት ኣቦ፣ ናትካ ህላውነት ልዕሊ ኩሉ እንደልዮ እዩ። ጽምኣትና እዩ እሞ ህላውነትካ። ንስኻ ቴክ ኦቨር ክትገብር እግዚኣብሔር ብስም ኢየሱስ ክርስቶስ ንጸሊ ኣለና። ኣሜን። ጎይታ ክብሪ፣ ኩሉ ክብሪ ንዓኻ ይኹን። ምሳና ስለ ዘሎኻ ተመስገን። ብስም ኢየሱስ። ኣሜን። Thank you, Jesus. ክብሪ ንእግዚኣብሔር ይኹን። ኩልኹም እንኳዕ ብደሓን ናብ ቤት እግዚኣብሔር መጻእኩም። ቤት ኣምላኽ ኣዝዩ ጥዑም እዩ። ሒዝናዮ ዘለና ትምህርቲ ክንቅጽሎ ኢና። ኩላህና ከም እንዝክሮ ኣብ ግብሪ ሃዋርያት ኢና ዘለና። ግብሪ ሃዋርያት ምዕራፍ 1 ኣለና። ገና ኣብቲ መጀመርያ መእተዊ ኢና ዘለና። እናቐጸልና ክንከይድ ኢና። ክንደይ ግዜ ከም ዝወስደልና ኣይንፈልጥን። ክሳዕቲ ኣምላኽ ጸጋ ዝሃበና ክንሪኦ ኢና። እግዚኣብሔር ከኣ ምሳና ኮይኑ ብመንፈስ ቅዱስ ገይሩ ክገልጸልና እዩ። ኣብ ዝሓለፈ ዝረኣናዮ ኣርባዕተ ነጥብታት እናረኣና ኢና ንኸይድ ዘለና። እቲ መልእኽቲ ዝብል ሓደ፣ እቲ ካልኣይ ከኣ እቲ ምግላጽ፣ እቲ ምግሃድ፣ the manifestation ዝብል ምግሃድ የሱስ ክርስቶስ፣ እቲ ሳልሳይ ከኣ ሓይሊ ዝብል፣ እቲ ሱፐርናቹራል ፓወር ናይ እግዚኣብሔር ንሃዋርያት ዝበሎ፣ እቲ ራብዓይ ከኣ ምስጢር ዝብል ኣርባዕቲኡ ደረጃ ብደረጃ ጌርና ኢና ንሪኦ ዘለና። እቲ ቀዳማይ ዝረኣናዮ እቲ መልእኽቲ ዝብል የሱስ ክርስቶስ ብምህሮን ብግብርን ዝገበሮ ኩሉ ዛንታ ጽሒፈልካ ዝብል ጎይታናን መድሓኒናን የሱስ ክርስቶስ ብምምሃርን ብግብርን ብህይወቱን የርኢ ከም ዝነበረ እሞ ኸኣ ንሕና ኣሰሩ ተኸቲልና ሓቂ ክንፈልጥ እቲ ምህሮ ነቲ ሓቂ ምፍላጥ ጥራይ ዘይኮነ ሓይሊ ዘለዎ ህይወት ክህልወና ነቲ ዝፈለጥናዮ ሓቂ ኸኣ ብግብሪ ከነርእዮ ክንክእል ነቲ ጽሑፋት ቃል ኣምላኽ ነቲ ፍልጠት ቃል ኣምላኽሲ ክንስልሞ፣ ክንስልሞ ዝብል ቃል ርኢና ኔርና። ቃል ኣምላኽ ይስለም እዩ ኢልና። እቲ ምስላም ቃል ኣምላኽ ከኣ ብህይወትና እዩ፣ ብኣኻይዳና እዩ፣ ብኣነባብራና እዩ ኢልና ርኢና ኣለና ማለት እዩ። ሕጂ እቲ ካልኣይ ደረጃ በጺሕናዮ ዘለና፣ ብዙሕ ኢና ተዛሪብና። ሕጂ ብዛዕባ እቲ ማኒፌስቴሽን ምግሃድ ወይ ከኣ ምግላጽ ዝብል ክንርኢ ኢና። ጎይታናን መድሓኒናን የሱስ ክርስቶስ ድሕሪ ትንሳኤ ከም እተጋህደ፣ ከም እተራእየ፣ ን40 መዓልቲ ዝኸውን፣ ምስ ተንስአ፣ ድሕሪ ትንሳኤኡ ብኡ ንብኡ ንሰማይ ኣይዓረገን፣ ኣብ ምድሪ ከም ዝጸንሐ ናይ ትንሳኤኡ ምስክር ምእንቲ ክህብ ፈጺሞም ርግጸኛታት ክሳዕ ዝኾኑ እቶም ሰዓብቱ ባዕሉ እናተረኽበ ብኣካል፣ ብመንፈስ ዘይኮነ ብኣካል ኣብ ጉባኤታቶም እናተረኽበ ን40 መዓልቲ ብዛዕባ መንግስቲ ኣምላኽ እናሰበኸ እናነገሮም ከም ዝጸንሐ እቲ ምግሃድ ወይ ምግላጽ ናይ የሱስ ክርስቶስ ኢልናዮ ዘለና እቲ ካልኣይ ደረጃ እንሪኦ ንሱ እዩ። ሓቢርና ግብሪ ሃዋርያት ከነንብብ ኢና። ምዕራፍ 1። ወቴዎፍሎስ ብዛዕባ እቲ የሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ። ክሳዕታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ድሕሪ ስቅያቱ 40 መዓልቲ እናተራእዮም፣ ብዛዕባ መንግስቲ ኣምላኽ ከኣ እናነገሮም፣ ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ። ምሳታቶም ብሓንሳእ ከሎኻ፣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ እቲ ኻባይ ዝሰማዕኩምዎ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወጹ ኣዘዞም ይብለና። ስለዚ እቲ ቀዳማይ ዝረኣናዮ ድሕሪ ስቅያቱ ጎይታናን መድሓኒናን የሱስ ክርስቶስ ከም እተገልጸ፣ መጀመርያ እውን ቅድሚ ምዕራጉ ብዛዕባ መንግስቲ ኣምላኽ እናሰበኸ ከም ዝነበረ፣ ብምህሮን ብግብርን ከም ዘርኣየ፣ ምሳታቶም ከሎ እተዛረቦ ምስ ተዛረበ፣ ቅድሚ ምዕራጉ ድሕሪ ትንሳኤኡ ኸዓ ብብዙሕ መፈለጥታ ህያው ምዃኑ ከም ተጋህደሎም ይነግረና ኣሎ። ክብሪ ንኣምላኽ ይኹን። ስለዚ እቲ ምግሃድ ናይ ጎይታናን መድሓኒናን የሱስ ክርስቶስ ምስ ተንስአ፣ ከም ተጋህደ እቲ ኣዝዩ ናይ ክርስትና መሰረት እምነት ከም ዝኾነ የሱስ ተንሲኡ እዩ ዝብል ናይ ክርስትና እምነት መሰረት እዩ። እዚኣ እንተዘየላ ኣብቲ እምነት ክርስትና፣ እቲ ክርስትና ባዕሉ የለን፣ ክህሉ ይክእልን እዩ። ናይ ትንሳኤ ተስፋ እዩ። ኣመንትን ሰዓብቲ ክርስቶስን ገይሩና ዘሎ እምበር ናይ ትንሳኤ ተስፋ እንተዘይህሉ፣ የሱስ ዘይተንስአ ነይሩ እንተዝኸውን ምስዓብና ንክርስቶስ ከንቱ ምኾነ ነይሩ። ቃል ኣምላኽ ኣብ ቀዳማይ ቆሮንጦስ ምዕራፍ 15 ብዘይ ትንሳኤ እምነት ክርስትና ከንቱ ከም ዝኾነ እዩ ዝዛረብ። ጻዕርና፣ ኣገልግሎትና፣ እምነትና፣ ምውፋይና፣ ምስዓብና ንክርስቶስ ትንሳኤ እንተዘየለ ዋላ ሓንቲ ኣይምጠቐመናን፣ ረብሓ ከም ዘይብሉ ምተቖጽረ ነይሩ። የሱስ ግን ከም ዝተንስአ ከምኡ ይብል፣ ዘይተንስአ እንተዝኸውን ጎይታ ትንሳኤ እንተዘይህሉ ንብላዕ፣ ንስተ፣ ንተሓጎስ፣ ንዓንድር፣ ድላይና ንኹን፣ ድሕሪኡ ባዕሉ ይፈልጥ ምስ ተባህለ ነይሩ። ትንሳኤ ግና ኣሎ። ናይ ትንሳኤ ቀዳማይ ምስክርናን ጭብጢ ከም ዝኾነ፣ ትንሳኤ ከም ዘሎ፣ ምዉታት ከም ዝትንስኡ ጭብጢ ምስክርና ናይ የሱስ ክርስቶስ ምትንሳእ እዩ ማለት እዩ። የሱስ ክርስቶስ ንሞት ስዒሩ ከም ዝተንስአ ምዉታት ከኣ ክትንስኡ እዮም። ቃል ኣምላኽ ከምኡ እዩ ዝብለና። ክትንስእ እዩ ኢልና ኣዳዕዲዕና ሰብ ክትንስእ ኢልና ክንዛረብ ከሎስ እንታይ እሞ መርትዖ ኣለኩም? እንታይ መረጋገጺ ኣለኩም? እንታይ ጭብጢ ኣለኩም? ኣዳም ተፈጢሩ ሞይቱ፣ ኩሎም ተፈጠሩ ሞይቶም ሲ ድሕሪኡ ዝመጸን ዝተራእየን የለን። ስለዚ ስቕ ኢልካ እዩ ከይብሉስ ጎይታናን መድሓኒናን የሱስ ክርስቶስ ግን መረጋገጺ መርትዖ ትንሳኤ ከም ዘሎ፣ ንሱ ሞይቱ ከም ዝተንስአ፣ ንሞት ከም ዝሰዓረ፣ ኩሎም ብጎይታ ዝደቀሱ ኸዓ ሓደ መዓልቲ ከም ዝትንስኡ፣ ኩላህና ከም እንትንስእ፣ ትንሳኤ ምዉታን ከም ዘሎ፣ እቶም ቅዱሳን፣ እቶም ጻድቃን ንኽብረትን ናይ ዘላለም ህይወትን ክትንስኡ ከለዉ፣ እቶም ሓጥኣንን ገበርቲ ዓመፃን ግና ንፍርዲ፣ ንናይ ዘላለም ሞት ክትንስኡ እዮም። ስለዚ የሱስ ክርስቶስ ተንሲኡ እዩ። ከም ዝተንስአ ኣብ ጥቕሲ 3 እንድሕር ርኢና ኣብ ግብሪ ሃዋርያት፣ ድሕሪ ስቅያቱ 40 መዓልቲ እናተራእዮም፣ ብዛዕባ መንግስቲ ኣምላኽ ከኣ እናነገሮም፣ ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ። ህያው ምዃኑ ሲ ብዙሕ መፈለጥታ፣ ብዙሕ መርትዖ፣ ብዙሕ መረጋገጺ ኣሉ ክትብሎ ዘይትኽእል መረጋገጺ ጎይታናን መድሓኒናን የሱስ ክርስቶስ ምስ ተንስአ ከም ዝሃበ መረጋገጺ ይነግረና። ጎይታናን መድሓኒናን የሱስ ክርስቶስ ድሕሪ ትንሳኤኡ ንደቂ መዛሙርቱ ህያው ምዃኑ ምእንቲ ክገሃደሎም ብስጋ ከም ተገልጸሎምን ን40 መዓልቲ ብብዙሕ መፈለጥታ ከም ዝተራእዮምን ሓድሽ ኪዳን ብፍላይ ድማ ወንጌላት ኣሚቶምልና ኣለዉ። ሃዋርያት ህይወቶም ዝህብሉ ናይ ሓቂ ምስክር ክኾኑ እንተኾይኑ፣ እቲ ክስቀልን ክመውትን ዝረኣይዎ ጎይታ ህያው እዩ ኢሎም ክምስክሩ እንተኾይኖም፣ ህያው ምዃኑ ክክሕድዎ ዘይክእሉ ጭብጢ ዘለዎ መርትዖ የድልዮም ነይሩ። ክመውት እንድሕር ርኢኻዮ ሲ፣ ድሕሪኡ እንታይ ኢኻ ትኸውን? ርኢኻዮ ብዓይንኻ ክመውት ብዓይኖም ስለ ዝረኣይዎ፣ ድሕሪኡ ናቱ ምስክር ክኾኑስ ኣይክእሉን እዮም። ምስ ሞተ ጎይታ ሃዋርያት ተስፍኦም ባይታ እዩ ዘቢጡ። ኩሉ ተስፍኦም እዩ ተወሲዱ። ሕልንኦም ዓሪብዎም እዩ። ኣብ ቅድሚኦም ስለ ዝሞተ፣ ተስፋ ዝገበርዎ ነገር ኣብ ቅድሚኦም ሙት ስለ ዝበለ፣ ስለ ዝኸደ፣ ኩላቶም ተስፋ ቆሪጾም ፋሕፋሕ እዮም ኢሎም። ፋሕፋሕ ኢሎም መመገዶም እዮም ከይዶም። ኣብቲ ናይ ቆሎጵያ ናብ ኤማሁስ ዝኸዱ ዝነበሩ ሰባት ክዛረቡ ከለዉ፣ እቲ ናይ ተስፋ ቁርፀት እንተ ደኣ ርኢናዮም፣ እናኸዱ ከለዉ ሲ፣ "ንሕና ተስፋ ጌርናሉ ነርና፣ ግን ሞይቱ።" ጎይታ ምስኦም ክኸይድ ከሎ ሲ፣ "እንታዋይ ኢኻ እስኻ? እዚ ኣብ ኢየሩሳሌም ዝኾነስ ኣይትፈልጥን። ንሕና ተስፋ ጌርናሉ፣ ምስኡ ስዒብናዮ፣ ደድሕሪኡ ንኸይድ ነርና፣ ግን ሞይቱ" ኢሎም። ተስፋና ተወዲኡ። ሕጂ ነናብ ዓድና ንምለስ ኣለና፣ ነናብ ማሕረስና፣ ነናብ ጉዳይና። ፃውዒቶም ኩሉ ገዲፎም ነናብ መገዶም እዮም ከይዶም፣ ነናብ ቤተሰብና። ኩሉ ገዲፍና ክንስዕበካ ኢና ዝበሉ ተመሊሶም ግን ናብቲ ዝገደፍዎ እዮም ከይዶም። ጎይታ ምስ ሞተ ናብ ስርሖም እዮም ተመሊሶም፣ ናብ ቤተሰቦም ከይዶም። ገሊኦም ከዓ ህይወቶም ኣሕሊፎም፣ ከም በዓል ይሁዳ ተስፎም ከዓ ከሎ ክርትም ኢሉ። ገሊኦም ከዓ ይንፈልጦን ኢና ኢሎም ክሒዶም። ኩላቶም በብመገዶም እዮም ከይዶም። ተስፎኦም ሞይቱ። ስለዚ ጎይታ ምስ ተንስአ ስቕ ኢሉ ንሰማይ እንተዝዓርግ እሞ እንተዘይርእይዎ፣ ክርስትና እውን መሰረት ዘለዎስ ኣይምኾነን። ከይዶም ህይወቶም ክሳዕ ዝህብሉ ነቲ ሓቂ ክምስክሩ እንተኾይኖም ሲ፣ ኢየሱስ ከም ዝተንስአ ናይ ዓይኒ መሰኻኽር ክኾኑስ ክርእይዎ ናይ ግድን ስለ ዝነበረ፣ ምስ ተንስአ 40 መዓልቲ ከም ዝጸንሐ ጎይታ ይነግረና። ስለዚ 40 መዓልቲ ናይ ሓቂ መሰኻኽር ክኾኑ ጭብጢ ትንሳኤኡ ኣርእይዎም እዩ። ስለዚ እዩ ድማ ጎይታ ድሕሪ ትንሳኤኡ ን40 መዓልቲ እናተራእዮም ብዛዕባ መንግስቲ ኣምላኽ ከዓ እናበሰሮም ብብዙሕ መገዲ ድማ ህያው ምዃኑ ኣረጋገጸሎም። It has to be ክረጋገጽ ነይርዎ። ኮንፈርም ከም ዝተንስአስ ከረጋግጸሎም፣ ኣብቲ ልቦም ቅር ዝብሎም ነገር ዘይብሎም፣ ንእሽተይ ዋላ ትኹን ጥርጥር ዘይብሎም፣ ንጥርጥር ቦታ ዘይሓድግ እምነት ምእንቲ ክህልዎም፣ ብዓይኖም ሪኦም ከመይ ኢሎም እሞ ክሕድዎ ጎይታ ተሲኡ እንድዩ። ዝኾነ ይኹን እንተኾነስ ክጠልምዎ ዘይክእሉ ዓይነት መረጋገጺ ጭብጢ ይሂብዎም። መሰኻኽሩ፣ ናይ ዓይኒ መሰኻኽር ምእንቲ ክኾኑ። ቀዳማይ ዝተራእየ ንማርያም መግደላዊት እዩ። ኣብ ማርቆስ ምዕራፍ 16 ጥቕሲ 9 ቅድም ንመን ተራእዩ? ንማርያም መግደላዊት። ካብ ኩሎም ሓለፋ ከዓ ፍቕሪ ነይርዋ እዩ ንሳ። ፍልይ ዝበለ ፍቕሪ እዩ ነይርዋ። ኩሎም ምስ ከዱ ንሳ መቓብር እናኸደት ትበኪ ትደልዮ ከም ዝነበረት፣ ዋላ እቲ ሬስኡ ኣብ ገዝኣ ከተቐምጦ ከም ትደሊ ዓይነት እያ ነይራ። እንተ ደኣ ርኢና ጥቕሲ 9 ምዕራፍ 16፣ በታ ቀዳመይቲ መዓልቲ ሰሙን ንግሆ ምስ ተንስአ፣ ነታ ሸውዓተ ኣጋንንቲ ዘውፅኣላ ማርያም በዓልቲ መግደላ ቅድም ተራእየ ይብለና። ቅድም ንመን ተራእዩ? ንማርያም መግደላዊት። ማርያም መግደላዊት መን እያ ነይራ? እንታይ እያ ነይራ? ታሪኻ ኣመንዝራ እያ ነይራ። ካልእ እንታይ ነይራ? ክንደይ ኣጋንንቲ ነይሮም? ሸውዓተ ኣጋንንቲ ከዓ ነይሮማ። እቲ ህይወታሲ ካብ ድቕድቕ ጸልማት እንታይ ገይርዋ እዩ? ኣውፂዋ እዩ። ኣውፂዋ እዩ። ስለዚ መጀመርያ ዝረኣየቶ ማርያም መግደላዊት እያ። ካልኣይ ኣብ ሉቃስ 24 ጥቕሲ 13 ጀሚርና እንተርኢናዮ፣ ነቶም ሰብ ኤማሁስ ተስፋ ቆሪጾም ክንዛረበሎም ዝጸናሕና፣ ኣብ ሉቃስ ምዕራፍ 24 ጥቕሲ 13 ጀሚርና እንተንቢብናዮ ከምዚ ይብለና። እንሆ ኸዓ በታ መዓልቲ እቲኣ ክልተ ኻባታቶም ካብ ኢየሩሳሌም 60 ስታዲዮስ ዝምርሓቓ ኤማሁስ ናብ ትበሃል ዓዲ ይኸዱ ነበሩ። ንሳቶም ከዓ በቲ ዝኾነ ኩሉ ነገር ንሓድሕዶም ይዘራረቡ ነበሩ። ኮነ ድማ ክዘራረቡን ክመራመሩን ከለዉ የሱስ ባዕሉ ቀሪቡ ንሳቶም ከኣ በቲ ዝኾነ ነገር ንሓድሕዶም ይዘራረቡ ነበሩ። ኮነ ድማ ክዘራረቡን ክመራመሩን ከለዉ የሱስ ባዕሉ ቀሪቡ ምሳታቶም ከደ። ከየለልይዎ ግና ኣዒንቶም ተሰዊረን ነበራ። ንሱ ድማ፣ "እዚ እናኸድኩምን እናገየኹምን ንሓድሕድኩም እትዘራረብዎ ዘለኹም ዘረባስ እንታይ እዩ?" በሎም። እቲ ሓደ ካብኦም ቀልዮጳ ዝስሙ፣ "በዘን መዓልታት እዚኣተን ነዚ ኣብ የሩሳሌም ዝኾነ ነገር ዘይትፈልጥሲ ንስኻ በይንኻ ዶ ኣብኣ ጋሻ ኢኻ?" ኢሉ መለሰሉ። ንሱ ኸኣ፣ "እንታይ እዩ?" በሎም። ንሳቶም በልዎ፣ "እዚ ናይ የሱስ ናዝራዊ ነገር፣ ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣሊ ነቢይ ዝነበረ ሰብኣይ፣ ሊቃውንቲ ካህናትን ዓበይትናን ንፍርዲ ሞት ኣሕሊፎም ከም ዝሃብዎ እሞ ከም ዝሰቐልዎን፣ ንሕና ግና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ኔርና። ምስናይ እዚ ኩሉ ኸኣ እዚ ካብ ዝኸውን ሎሚ ሳልሳይ መዓልቲ እዩ። ግናኸ ካባታትና ኣንስትን ኣብ መቓብር ኣንጊሄን ነበራ እሞ ኣስተንከራና። ስጋኡ ምስ ሰኣና ኸኣ ህያው ምዃኑ ዝነገርወን ራእይ መላእኽቲ ከም ዝረኣያ መጺኤን ነገራና። ካባና ገለ ሰባት ናብ መቓብር ከዱ፣ ከምቲ እተን ኣንስቲ ዝበልኦ ኮይኑ ረኸቡ፣ ንኡ ግን ኣይረኸብዎን።" ንሱ ድማ፣ "ኣቱም ነቢያት እተዛረብዎ ኩሉ ንምእማን ልቦም ዝደንጎየ ዓያሱ፣ ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግዲ ዶ ኣይኮነን?" በሎም። ካብ ሙሴን ኩሎም ነቢያትን ሒዙ ኸኣ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ናብታ ዝኸዱላ ዘለዉ ዓዲ ምስ ቀረቡ ኸኣ ከም ዝሓልፍ መሰለ። ንሳቶም ግና፣ "መሲዩ እዩ፣ ጸሓይ እውን ዓሪባ እያ እሞ ምሳና ሕደር" ኢሎም ተጋደልዎ። ንሱ ኸኣ ምሳታቶም ክሓድር ኣተወ። ኮነ ድማ ምሳታቶም ኣብ መኣዲ ምስ ተቐመጠ እንጌራ ኣልዒሉ ባረኸ፣ ቆሪሱ እውን ሃቦም። ልክዕ ሕጂ ከምታ ናይ ድራር ጎይታ መወዳእታ ክፈላለዮም ከሎ፣ "ህይወተይ ክትሓልፍ እያ፣ ኣብ ኢድ ዓመፅቲ ክወድቕ እየ፣ ክመውት እዩ ወዲ ሰብ፣ ብሳልሰይቲ መዓልቲ ኸ ክትስእ እዩ" ኢሉ፣ "እዚ ምእንቲ ብዙሓት ዝቑረስ ስጋ እዩ፣ እዚ ኸኣ ምእንቲ ብዙሓት ዝፈስስ ደመ እዩ" ኢሉ ሂብዎም ከም ዝነበረ፣ ልክዕ ሕጂ ድማ ባሪኹ እንጌራ ቆሪሱ ክህቦም ከሎ፣ እታ ሰዓት እያ ቀልጢፋ መጽያ ኣብቲ ህይወቶም ከም ተሳእሎም እሞ፣ ንየሱስ ክርስቶስ ብኡ ንብኡ ኣዒንቶም ተኸፊቱ ከም ዘለለይዎ፣ ብኡ ንብኡ ግን ካብኣቶም እንታይ ከም ዝኾነ ከም ተሰወረ እዩ ዝነግረና። ስለዚ እቲ 40 መዓልቲ ጎይታናን መድሓኒናን የሱስ ክርስቶስ ኣብ ዝተፈላለየ እዋን ክግለጽ ከሎ ይግለጽ ደኣ እዩ ነይሩ እምበር፣ ምስኦም ግና ነባሪ ኮይኑ ኣይነበረን ማለት እዩ። እናመጸ ኦኬዥናሊ እናመጸ ይራኸቦም ከም ዝነበረ፣ ሕጂ ብዝዘንበብናዮ ሉቃስ 24 ነቶም ተስፋ ቆሪጾም ካብ የሩሳሌም ናብ ኤማሁስ ዝኸዱ ዝነበሩ ሰብ ኤማሁስ ከም ተገለጸሎም፣ ኣብ ማርቆስ 16 ጥቕሲ 12 እውን ነዚ ነገር እዚ ማርቆስ ደጊምዎ ኣሎ። ድሕሪኡ ኣብ ወንጌል ዮሃንስ ምዕራፍ 20 ካብ ጥቕሲ 19 ተጀሚርና ነቶም 10 ደቂ መዛሙርቱ፣ ቶማስ ኣብ ዘይነበረሉ ግዜ ከም ተጋህደ ኣብ ዮሃንስ ምዕራፍ 20 ካብ 19 ስጋብ 24 ተዓጽዮም ኣብ ሓደ ገዛ ፈሪሖም ከለዉ፣ እንታይ እዩ ዝኸውን ዘሎ እናበሉ ከለዉ፣ ኣብ ዕጹው ማዕጾ መጺኡ "ሰላም ንዓኻትኩም ይኹን" ኢሉ ኣበሲሩ፣ ናይ ኣእዳዉ ሽንካራ፣ ናይ ኣእጋሩ ሽንካር፣ ናይ ጎኑ መውጋእቲ ቁስሊ ከም ዘርኣዮም እሞ፣ "እንታይ ኾንኩም ኢኹም ትፈርሁ? መንፈስ ስጋን ዓጽምን የብሉን፣ ኣነ ግና ባዕለይ እየ፣ የሱስ እየ" ኢሉ ባዕሉ ብስጋ ከም እተገልጸ ይነግረና። ድሕሪ ትንሳኤ መንፈስ ኣይኮናን ክንከውን ማለት እዩ። ድሕሪ ትንሳኤ ከምቲ ጎይታናን መድሓኒናን ስጋን ደምን ዘለዎ ኮይኑ ዝጭበጥ ዝተሓዝ ኮይኑ፣ ዝተንስአ፣ ንሕና እውን ክንትንስእ ከለና ስጋና ከም ዝሕደስ፣ ከም ዝልወጥ፣ ከም ዘለናዮ፣ ስጋና ዘይበርስ፣ ዘይባላሾ፣ ዘይሓምቕ፣ ዘይኣርግ፣ ዘይሓምም፣ ጓህን ህህታን ዘይብሉ፣ ናይ ዘለኣለም ስጋ ዘይበርስ፣ ነፍስናን መንፈስናን ስጋናን ከም ዝድሕን፣ ከምቲ ጎይታ ዝተንስኦ ለቢስዎ ዝተንስአ ናይ ሰማይ ስጋ፣ ናይ ክብሪ ስጋ ከም እንለብስ መርኣይ እዩ። ስለዚ የሱስ ክትንስእ ከሎ ዝለበሶ ስጋ ዘይበርስ፣ ዘይሓምም ከም ዝኾነ ንሓዞ። ኣብ ዕጹው ቦታ ቅድሚኡ ከምኡ ገይሩ ኣይፈልጥን እዩ። ኣብዚ ምድሪ እዚ ክመላለስ ከሎ ኣብ ዕጹው ቦታ ኣትዩ ኣይፈልጥን እዩ። ብማየ ማይ ኣብ ማእከል ማዕበል ክኸይድ ከሎ ብሱፐርናቹራል፣ ብመለኮታዊ ሓይሉ ልዕሊ ማይ ክጓዓዝ ከሎ፣ ብማዕበል ክሓልፍ ከሎ፣ ክመጾም ከሎ ርኢና ኣለና። ኣብ ዕጹው ማዕጾ ግን ኣትዩ ኣይብለናን እዩ። ንመጀመርያ ግዜ ኣብ ዕጹው ማዕጾ፣ ማዕጾ ከይተኸፍተ ከሎ ኣብ ማእከሎም ደበኽ ኢሉ እተረኽበ ኣብዚ ሰዓት እዚ እዩ። ድሕሪ ትንሳኤኡ እዩ ማለት እዩ። ስለዚ ድሕሪ ትንሳኤኡስ ስግኡ፣ ዝኾነ ይኹን ነገር ክዓግቶ ዘይክእል ሰማያዊ ስጋ ከም ዝለበሰ ኢና ንርኢ ማለት። ስለዚ ን10ኦም ከም ተገለጸሎም ኣብ ምዕራፍ 20 ወንጌል ዮሃንስ ካብ ጥቕሲ 19 ጀሚሩ ስጋዕ 24 ኣሎ። ድሕሪኡ ኣብ መንጎኦም ኣብ ምዕራፍ 20፣ ርኢናዮ እምበር ንጎይታ ኢሎም ንቶማስ ምስ ነገርዎ፣ "ኣነ ብፍጹም ኣይኣምንን እየ፣ ብዓይነይ ከይረኣኹ ክመውት ርእየዮ እኮ እየ። ትብልዎ ዘለኹም ስገለ ኮንኩም ኢኹም እምበር ኣይከውንን እዩ።" ኩሎም ነጊሮሞ፣ ሓደ ሰብ ዘይኮነ 10 ሰብ መሰኻኽር ኮይኖም ነጊሮሞ ክኣምን ኣይከኣለን። ኣብ ምዕራፍ 21 እንተርኢና እንደገና ካብ ጥቕሲ 4 ጀሚርና ስጋዕ ጥቕሲ 14 ብሓንሳእ ተኣኪቦም ከለዉ 11 ደቂ መዛሙርቲ ድማ ቶማስ ኣብ ማእከሎም ከሎ ጎይታ እንደገና መጺኡ ከም ተጋህደ ይነግረና፣ ከም ተገለጸሎም፣ "ሰላም ንዓኻትኩም ይኹን።" ቶማስ ንዓኻ ንዕኡ ክብል፣ ንቶማስ ክብል እዩ መጺኡ። እታ ዘላ ኣብ ልቡ ዘይምእማን ሓንሳእ ንሓዋሩ ኢራዲኬት ክገብራ፣ ከጥፍኣ፣ ምስክር ክኸውን ክሳዕ ወሰን ምድሪ ዝተጸውዐ ስለ ዝኾነ፣ ምስክር ክኸውን ብዓይኑ እውን ክርኢ ስለ ዝነበሮ፣ ናይ ዓይኒ ምስክር ኮይኑ ትንሳኤ የሱስ ክርስቶስ ምእንቲ ክምስክር፣ ጎይታናን መድሓኒናን የሱስ ክርስቶስ ከኣ ንቶማስ ተገሊጹሉ። "ቶማስ፣ ሕጂ ርአ እኒኹልካ ኣነ እየ። እንታይ ኮይንካ ኢኻ ትጠራጠር? ኣእዳወይ ርእዮ፣ ኣካላተይ ርእዮ፣ ንዓ ጨብጠኒ፣ ሓዘኒ፣ ጎነይ ኣእዳውካ ኣሕልፍ፣ ሓዘኒ" ኢሉ ዳህሲሱ። ቶማስ ከኣ "ብሓቂ ጎይታየይን ኣምላኸይን ንስኻ ኢኻ" ኢሉ ከም እተኣመነ እሞ ነፍሱ ከም ዝደሓነት፣ እምነቱ ድማ ከም ተመለሰትሉ ኣብቲ ቃል ኣምላኽ ንርኢ። ን11 ከም ተራእየ። ዳሕራይ ድሕሪኡ፣ ዝተጋህደሉ ንመን ንመን ከም ዝኾነ፣ ኣብቲ ቀዳማይ ቆሮንቶስ ምዕራፍ 15 ሃዋርያ ጳውሎስ ዝጸሓፎ ንቅዱሳን ቆሮንቶስ ብዛዕባ ትንሳኤ ክምስክረሎም ከሎ፣ ካብ ጥቕሲ 3 ጀሚርና እንተንቢብናዮ ከምዚ ይብለና፣ "እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ።" ስለዚ እዚኣ እታ ወንጌል እያ። ወንጌል ትበሃል እንታይ ማለት እዩ? ወንጌል እንተልና፣ ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ዓመፅቲ፣ ምእንቲ ሓጢኣተኛታት ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ ይብለና። ኣብ ጥቕሲ 5 ሽዑ ምስ ተንስአ ንኬፋ፣ መጀመርያ ኣብዚ ጸብጻብ ክህብ ከሎ ንኬፋ ተራእየ ኢሉ። ድሕሪ ንኬፋ ምርኣዩ ድማ ነቶም 12 ተራእየ ይብለና። ኣብ ጥቕሲ 6 ኸኣ ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኦም ግና ደቂሶም ዘለዉ፣ ካብ 500 ዝበዝሑ ኣሕዋት ብሓንሳእ ተራእየ። ን500 ተኣኪቦም ከለዉ ከም ተራእየ ይነግረና። ድሕሪኡ ንያዕቆብ፣ ኣነ እዞም 500 ድሓር ኣበይ ከም ዝኸዱ እንድዒ፣ እቲ መንፈስ ቅዱስ ክወርድ ከሎ ሲ 120 ጥራይ እዮም ነይሮም። Then what happened to the rest of the people? I don't know. መጽሓፍ ቅዱስ ኣይነግረና እዩ። 500 ዝኣኽሉ ናይ ትንሳኤ መሰኻኽር ነይሮም ማለት እዩ። ምስክር ክእመንሲ ክንደይ ዘድልዮ? ቃል ኣምላኽ ክነግረና ከሎ ምስክር ዝጸንዕ ብኽንደይ? ክልተ ወይ ሰለስተ። ብሰለስተ ዝኸረረ ገመድ ኣይብጠስን ኢሉ። ስለዚ ምስክር ክትገብር ተደሊኻ ክልተ ወይ ሰለስተ ኢኻ ትገብር። ጎይታናን መድሓኒናን የሱስ ክርስቶስ ግን ብዛዕባ ትንሳኤኡ ክንደይ ምስክር ሂቡ? ቅድም ሓንቲ ሰበይቲ፣ ሰበይቲ እኳ ኣይትእመንን እያ ነይራ ኣብቲ ግዜ እቲ። ሓንቲ ሰበይትን ሰለስተ ሰብኣይን እዩ ዝወዳደር ነይሩ ማለት እዩ። ሓንቲ ሰበይቲ ሓንቲ፣ ሓሙሽተ ሰብኣይ ድዮም? ክንደይ? ኣብቲ ናይ ኣይሁድ ሰለስተ፣ ሓደ ሰብኣይ ሲ፣ ሓደ ሰብኣይ እንድሕር ተዛሪቡ፣ ሓንቲ ሰበይቲ እንድሕር ተዛሪባ፣ ካልእ ከላ ዶ ይበሃል። ስጋዕ ሓሙሽተ ገለ ክትበጽሕ ኣለዋ ክትእመን። ሰብኣይ ሓደ ምስ ተዛረበ እዩ ዝእመን ማለት እዩ። ኣብቲ ባህሊ ከምኡ እዩ ነይሩ፣ ኣብቲ ናይ ኣይሁድ። ዋላ ሕጂ እውን ክጽልዩ ከለዉ፣ "ሰበይቲ ጌርካ ዘይፈጠርካኒ ኣምላኸ የመስግነካ ኣለኹ" ይብሉ እዮም። እንኳዕ ሰብኣይ ጌርካ ፈጠርካኒ። ስለዚ ምስክር ሰበይቲ ኣይእመንን እዩ። ግን ኮንፊውዝ ግልብጥብጥ እንድቢሉሎም ጎይታ ምስ መጸ፣ እቲ ሓቂ። ሰበይቲ ትእመንን እያ እናበሉስ ቀዳመይቲ ምስክር ሰበይቲ ኢሎም ኣለዉ። ትእመና ኢኽን ማለት እዩ። ኣሜን። ጎይታ ኣምነክን እዩ። ኣሜን። ስለዚ እቶም ኣይሁዳውያን ከምኡ ስርዓት ስለ ዝነበሮም፣ እቲ ምስክሮም፣ ሰብኣይ እንተኾነ ዝያዳ እዩ ዝእመን ካብ ሰበይቲ ማለት እዩ። ዘገርም ነገር እዩ። ስለዚ ብክልተ ወይ ብሰለስተ ዝኸረረ ገመድ ኣይብጠስን እዩ። ምስክር ብሰለስተ እዩ ዝጸንዕ። ጎይታ ግና ነቲ ምስክር ናቱ፣ ካብ ሰለስተ ንላዕሊ ሓንቲ ሰበይቲ፣ ድሕሪኡ 11 ሰባት፣ ክልተ ቆሎጵያን ካልኣዩን፣ ዳሕራይ 11 ሰባት፣ ደሓር ኩሎም ደቂ መዛሙርቲ፣ ደሓር 500 መሰኻኽር ዝኾኑ ኣቕሪቡ። ገሊኦም ቅድም ዝኣምንዎ ዝነበሩ ምስ ተንስአ፣ ቅድም ዘይኣምንዎ ዝነበሩ ምስ ተንስአ ዝኣመንዎ እንቆላ እዮም። ቅድም ዘይኣምንዎ ዝነበሩ። ኣብዚ ቆሮንቶስ ከነንብብ ከለና፣ ገሊኦም ሞይቶም እዮም፣ ህይወቶም ሓሊፋ የለውን ሕጂ ኢሉ ጳውሎስ ድሕሪ 30 ዓመት እዩ ዝጽሕፍ ዘሎ ማለት እዩ። ድሕሪ ትንሳኤ 30 ዓመት ጎይታ ንጳውሎስ ምስ ተራኸቦ ድሕሪ 30 ዓመት እዩ ኣገልግሎቱ ጀሚሩ ማለት እዩ። ስለዚ እቲ ክምስክር ከሎ ሃዋርያ ጳውሎስ ገሊኦም እውን ዝፈልጥዎ ንጎይታ ዝረኣይዎ ሕጂ ግና የለውን፣ ኣብ ጎይታ ዝኸዱ ኩሎም ተደሚሮም ካብ 500 ዝበዝሑ ተራእዩ። ብሓንሳብ ብሓደ ግዜ። ድሕሪኡ ንያዕቆብ ንበይኑ ኸዓ ንያዕቆብ ኣውፅእዎ። ያዕቆብ መን እዩ? ኣየናይ ያዕቆብ እዩ? ካብ ሃዋርያት ኣይኮነን። እዚ ያዕቆብ ዝሓዉ እዩ። ሃፍ ብራዘር፣ በዲኡ ሓዉ። ያዕቆብ ቅድሚ ጎይታ ምትንስኡ ኣማኒ ነበረን። ቤተሰቡ ኣይኣምኑን እዮም ነይሮም። ኣሕዋቱ እኒ ያዕቆብ፣ እኒ ይሁዳ፣ እኒ ዮሴፍ ኣይኣምኑን እዮም ነይሮም። እቶም ኣሕዋቱ ኣይተቐበልዎን። "ፈዋሳይ ንርእስኻ ፈውስ ትብሉኒ ኣለኹም" ኢልዎም። ነቢ ብዓዱ ኣይከብርን እዩ ኢልዎም። ብኡ ስለ ዘይኣመኑ ኣብ ዓዱስ ብዙሕ ተኣምራት ኣይገበረን። ኣይተቐበልዎን። ቤተሰቡ ይተቐበልዎን። ኣብዚ ናይ ኣምሓርኛ ዝብልዎ ማለት እዩ፣ "ኣወቅኩሽ እንተፈሊጥካዮ ኣብ ኢድካ ዘሎ ወርቂ ዳርጋ ጨርቂ" ዝብልዎ ዓይነት ማለት እዩ። ኣብኦም ምስኦም ከሎስ ኣይተቐበልዎን። ሪኦሞ፣ ምስኦም እዩ ነይሩ፣ ምስኦም እዩ ዓብዩ፣ ምስኦም እዩ በሊዑ፣ ምስኦም እዩ ሰትዩ። ኩሉ ነገራት ስለ ዝረኣይዎስ ኣነ እቲ መሲሐ እንተበሎም ኣይተቐበልዎን። ያዕቆብ ከኣ ኣይተቐበሎን ማለት እዩ። ያዕቆብ ኣይተቐበሎን። ድሕሪ ትንሳኤኡ ግና ንያዕቆብ ፐርሰናሊ ከይዱ ረኺብዎ። ክመውት ርእይዎ እዩ፣ ምስ ተንስአ መጺአ ኣለኹ፣ ኣነ እየ እቲ መሲሕ ምስ በሎ ግን ሕጂ ኣበ ክብል ኣይክእልን። መልእኽቲ ያዕቆብ ተማሂርና ኣለና። ምሽ መልእኽቲ ያዕቆብ፣ ሃዋርያ ያዕቆብ እሱ እዩ። ሓው ጎይታና እዩ። እቲ ቀዳማይ ያዕቆብ ቀልጢፉ እዩ እንታይ ኮይኑ? ተሰይፉ። ሄሮዶስ ካብቶም ሃዋርያት ንመጀመርያ ዝቐተሎ ንመን እዩ? ንያዕቆብ ሓው ዮሃንስ ወዲ ነጎዳ። ንዑ እዩ መጀመርያ ቀቲልዎ። ስለዚ ብዙሕ ኣይጸንሐን ያዕቆብ። እዚ ዳሕረዋይ ያዕቆብ ግን ሓው ጎይታናን መድሓኒናን የሱስ ክርስቶስ እዩ። ንዕኡ ኸኣ ድሕሪ ትንሳኤኡ ከም ምስ ተገልጸሉ ያዕቆብ ናይ ትንሳኤ ምስክር ከም ዝኾነ ኢና ንርኢ። ንሃዋርያ ያዕቆብ ምስ ተራእየ፣ ድሕሪኡ ኸኣ ሃዋርያ ጳውሎስ ክምስክር ከሎ ብዛዕባ ትንሳኤ ናይ የሱስ ክርስቶስ፣ ድሕሪኡ ኸኣ ንኹላቶም ሃዋርያት ተራእየ ኢሉ። ጥቕሲ 8 ሽዑ፣ ድሕሪ ኩላቶም ድማ ንኣይ ቁላዕ ንዝመስል ተራእየኒ ኢሉ። ቁላዕ ማለት እንታይ ማለት እዩ? እ? እ? ሰብ ጥንሲ ዝኸይድ ቁላዕ። ዝሞተ፣ ኣብ ማህፀን ከሎ ዝሞተ። ከይተወልደ ከሎ ዝሞተ ቆሊዕ። እንስሳ እንድሕር ሞይትዋ ኣብ ማህፀና እንታይ ትበሃል? ኣቆሊዓ ትበሃል። ኣቆሊዓ ማለት ሞይቱ እዩ። ሕጂ ዘይረብሕ፣ ዘይጠቅም፣ ምንም ኣይከውንን እዩ ማለት። There is nothing፣ ላይፍ የብሉ፣ ገለ የብሉ። ስለዚ እቲ ኣቀራርባ ህይወቱ ናይ ጳውሎስ እቲ ትሕትንኡ ኣዝዩ ዘደንቕ እዩ። ኣዝዩ ዘደንቕ። ኣነ ድሕሪ ኩሎም ሃዋርያት እየ፣ ሃዋርያ ክበሃል እኳ ኣይበቅዕን እየ። ኣይበቅዕን እየ። ስለዚ ምስኣቶም ማዕረ ክስራዕ፣ ምስቶም ቅድም ጎይታ እተገለጸሎም ማዕረ ክስራዕ ኣይግባኣንን። ድሕሪ ኩሉስ ንዓይ ንእሽተይ ቁላዕ ንዝኾንኩ ዘይጠቅም ዝመስል ንዓይ ከኣ ተራእዩኒ ኣብ ደማስቆ ኢሉ። ኣሜን። እዚ ጎይታ ተገሊጹሉ ንጳውሎስ ከኣ ምስክር ንኣህዛብ ምእንቲ ክኸውን ብዛዕባ ትንሳኤ የሱስ ክርስቶስ ክምስክር ከኣ ባዕሉ ፐርሰናሊ ጎይታ መጺኡ፣ "ጳውሎስ፣ ሰውል፣ ሰውል፣ ጎይታይ መን ኢኻ? እንታይ ኢኻ ደሊኻኒ? መን ኢኻ?" "ኣነ የሱስ እየ ትሰጎ ዘለኻ። ኣብ እንፊ ብልሒ እንታ ድሓርሓርካ ንርእስኻ እዩ ዝገደካ" ምስ በሎ፣ "እንታይ ክገብር ትደልየኒ?" ምስ በሎ፣ ጎይታ ኣብኡ ተቐቢሉ ተነሲሑ፣ ከምቲ ህይወቱ ከም ተለወጠት ኣብ ደማስቆ። ድሕሪኡ ነታ ዝሰጓ ዝነበረ ማሕበር፣ ነታ ዝሰጓ ዝነበረ ወንጌል ሰባኺኣ ኮይኑ፣ ኣገልጋሊ ናይ ትንሳኤ የሱስ ክርስቶስ ኮይኑ ከም እተረኽበ ብዛዕባ ትንሳኤ። ትማሊ ዝሓለፈ ሰንበት ከነንብብ ከለና እንድሕር ዘኪርኩም ኣብቲ መልእኽትና፣ ኣብ ናይ ሰንበት ትምህርትና፣ ጳውሎስ ኣብ ሳልሳይ ምዕራፍ ፊልጲ፣ "ብዘበልኩ ቢለስ ናብ ትንሳኤ ሙታት እንተኣርከብኩ" ይብል። መስዋእቲ ከፊለስ ናይ መወዳእታ ከርክባን ክበጽሓን ዝደሊ ዕላማይስ ትንሳኤ እያ ኢሉ ተዛሪቡ ኣሎ። ተስፋና ትንሳኤ እዩ። ኣሜን። ትንሳኤ እዩ ተስፋና። ስለዚ ተስፋና ዝኾነ የሱስ ክርስቶስ እሱ ስለ ዝተንስአ፣ እቶም እዛ ተስፋ እዚኣ ዘላቶም ከኣኒ ብድሕሪኡ በቲ እዋኑ ክትንስኡ እዮም፣ ክንትንስእ ኢና። ኣሜን። ከምቲ ንሱ ሓድሽ ሰማያዊ ክብሪ፣ ሰማያዊ ስጋ ለቢሱ ዝተንስአ፣ ንሕና ኸዓ እቶም ብኡ ዘለና ብህይወት ተጸናሕና ክንልወጥ፣ ሞይትና እንተጸናሕና ኸዓ ክንትስእ፣ ናይ ክብሪ ስጋ፣ ናይ ሰማይ ስጋ ለቢስና ክንትስእ፣ ምስ ጎይታ ኸዓ ንኣምላኽ ወረስቱ፣ ንክርስቶስ ከኣ መዋርስቱ ኮይንና ንዘላለም ከም ንነግስ ቃል ኣምላኽ ይነግረና። እዚ ዘሐጉስ ብስራት እዩ። ኣሜን። ዘሐጉስ ብስራት እዩ። ኣታ ኣሜን በሉ። ኣሜን። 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 ኣሜን፣ ኣሜን፣ ኣሜን። ሎሚ ዓንስ ከምኡ ጥረካ ክሓስብ ውዒለ። እንታይ እዩ ዝመስል? እዛ ሞት ሲ፣ ሞት ክልተ እንድዩ ሞት፣ ሞት፣ እዛ ሞት ሲ፣ እዛ ሞት ትበሃል ሰብ ዝፈርሓ ማለት እዩ። ሰብ ሞት ዝበሃል ሲ፣ ፈርሕ፣ ፈርሓ እዩ ሰብ ገይራቶ። ዋይ፣ እዛ ሞት እዚኣ ዳ ሱቕ ኢላ እንድያ፣ ደይትጠቅም እኮ እያ። ንእሽተይ እያ፣ ንእሽተይ ኮይና፣ ንእሽተይ ኮይና ክትረኣይ፣ ንእሽተይ እያ እዚኣ ሲ፣ ንእሽተይ፣ ንእሽተይ። ምኽንያቱ ካልኣይ ሞት ትበሃል ከኣ ኣሎ እንድዩ። ካብዛ ሞት እዚኣ ከነምልጥ ኣይንኽእልን ኢና። ካብዛ ንእሽተይ ሞት፣ ካብታ ዓባይ ሞት ከነምልጥ ኢና። ኣሜን። ካብታ ዓባይ ሞት። ኣሜን። ካብኣ ግን ኣብኣስ ኣይትእቶ፣ ክፍእቲ እያ። እታ ካልኣይቲ። ንሳ ኸኣ ብትንሳኤ የሱስ ክርስቶስ ተሳዒራ። ኣሜን። እታ ካልኣይቲ ሞት ተሳዒራ። ብኡ ስዒርናሲ ናይ ዘለኣለም ህይወት፣ ናይ ዘለኣለም ንግስነት፣ ናይ ዘለኣለም ክብሪ ረኺብና። ኣሜን። ንየሱስ ምርካብ ማለትሲ ናይ ዘለኣለም ህይወት ምርካብ። ንየሱስ ምርካብ ማለት ናይ ዘለኣለም ክብሪ ምርካብ። ንየሱስ ምርካብ ማለት ንሞት ምስዓር፣ ንሲኦል ምስዓር እዩ። ንጸልማት ምስዓር። ኣብዚ ዘለዉ ሰባት ዝሰዓሩ እዮም። ኣሜን። ንጸልማት ዝሰዓሩ፣ ንሰይጣን ዝሰዓሩ፣ ንሞት ዝሰዓሩ። ኣሜን። በቲ ህያው ዝኾነ ዝተንስአ የሱስ ንሞት ዝሰዓረ፣ ንሲኦል ዝሰዓረ፣ ብኡ ኸኣ ንሳቶም እቶም ዝኣመንዎ ንዕኡ ብኡ ንሞት ስዒሮም፣ ብኡ ንሲኦል ስዒሮም፣ ኣሜን። ብኡ ንጸልማት ስዒሮም እዮም። ክብሪ ንኣምላኽ ይኹን። ኣብቲ ቆሮንጦስ ነንብቦ ዘለና ክፍሊ እንድሕር ኣንቢብና፣ ክቡራት ኣሕዋት፣ ኣስተውዕሉሉ እሞ፣ ኣብቲ ጽሑፍ ነንብብ እሞ፣ ኣብ ቀዳማይ ቆሮንጦስ ምዕራፍ 15 እሞ ንርኣዮ። ኣዝዩ ዘደንቕ፣ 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 ዘደንቕ እዩ ተዛሪቡ ዘሎ እዚ ሃዋርያ፣ እዚ ጳውሎስ ዝብልዎ ሃዋርያ፣ ኣዝዩ ዘደንቕ ሰብኣይ። ምዕራፍ 15 ኣብ ጥቕሲ 51 ኣቢሉ ንኺድ እሞ ዘገርም ነገር ኣሎ። "እንሆ ምስጢር እነግረኩም ኣለኹ" ኢሉ ኣብ ጥቕሲ 51፣ "ምስጢር እነግረኩም ኣለኹ።" It's a secret. Secret. ንዓና ጥራይ ተገልጸ ማለት እዩ። እዚ ኩሎም ኣይቅበልዎን እዮም። "ምስጢር እነግረኩም ኣለኹ።" ኩላትና እንታይ ክንከውን ኢና? ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እዩ እሞ፣ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ኣሜን። ኣሜን። ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ፣ እዚ መዋቲ ኸዓ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ብዘሎ ቃል ዝበሎ ቃል ክፍጸም እዩ። ወሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት ሕጊ እዩ። ግናኸ ረዩ ነቲ ብጎይታና የሱስ ክርስቶስ ገይሩ፣ ዓወት፣ እዛ ዓወት እዚኣ ናይ ዓወት እያ፣ ናይ ትንሳኤ ዓወት፣ ዓወት ዝሃበና ኣምላኽ ስብሓት ይኹኖ። ካብ ሞት ዘውፃና ንሲኦል ክንስዕር ዝገበረና ዓወት ዝሃበና ጎይታ እንታይ ይኹን? ስብሓት ይኹኖ። ክብሪ ንዑ ይኹን። ክብሪ ንኣምላኽ ይኹን። ስለዚ እቲ ማኒፌስቴሽን ምግላጽ ወይ ምግሃድ የሱስ ክርስቶስ ድሕሪ ሞት ብትንሳኤ ምምጽኡ እቲ መሰረት እምነትና እቲ ተስፋና እዩ። ጎይታ ኸዓ ከም ዝተንስአ መረጋገጺ ሂቡ እዩ። ኣሉ ክበሃል ብዘይከኣል ነገር እዩ ኣረጋጊጹ። ምኽንያቱ ሰይጣን ሽዑ እንታይ ኢሉ? ጎይታ ምስ ተንስአ ወረ እናፊሑ ነይሩ። ዘናፈሶ ወረ እንታይ እዩ ነይሩ? ደቂ መዛሙርቱ እንታይ ገይሮሞ? እምበር ኣይተስአን ኢልኩም ኣውርዩ፣ ደሞዝኩም ክንበኩም ኢና እዚኣ ክትገብሩ። እዚ ነገር እዚ ኸዓ ነቶም ሓለቆ ኸዓ ድሓን ባዕልና ኣፎም ክንዓብሶም ኢና ኢሎም። ኣብ ኣይሁድ ክሳብ ሕጂ ይእመን ኣሎ። የሱስ ኣይተንስአን ተሰሪቑ እዩ ዝበሃል እምነት ኣሎ ይብለና። እንኳዕ ኣብኡ ኣተና። ግን ከምኡ ከም ዘይኮነ ጎይታ ብኣካል መጺኡ ብትንሳኤ ርእሱ ከም ዝገለጸ፣ ርእሱ ከም ዘግሃደ ሃዋርያት ናይ ዓይኒ መሰኻኽር ዝረኣይዎ ከም ዝኾነ ይነግረና። ቀዳማይ መልእኽቲ ዮሃንስ ቀዳማይ ምዕራፍ ኣንብቡ። ነንብብ ኩላትና እስኪ። ቀዳማይ መልእኽቲ ዮሃንስ ምስክር ሃዋርያት ከመይ ከም ዝኾነ፣ ብኤላ ቤሎ ዝሰምዕዎ ከም ዘይኮነ፣ በዒንቶም ዝረኣይዎ፣ በእዛኖም ዝሰምዕዎ፣ በእዳዎም ዝዳህሰስዎ ከም ዝኾነ ሃዋርያ ዮሃንስ መስኪሩ። ካብቶም መሰኻኽር ክምስክር ከሎ ከምዚ ኢሉ መስኪሩ ኣሎ። ጥቕሲ 1፣ እቲ ካብ መጀመርታ ዝነበረ፣ ካበየናይ መጀመርታ? ብዛዕባ የሱስ ክርስቶስ እዩ። ንሕና ዝሰማዕናዮ፣ እቲ በዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዝረምሰሳኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘላለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና እዩ። ስለዚ ክምስክሩ ከለዉ እንታይ ኢሎም እዮም መስኪሮም? ብኤላ ቤሎ ዝሰማዕናዮ፣ ብወረ ዝበጽሓና ኣይኮነን፣ ብዒንትና ዝረኣናዮ፣ በእዛንና ዝሰማዕናዮ፣ በእዳውና ዝዳሰስናዮ፣ ኩሉ ህዋሳትና ዋፊርናሲ ዘረጋገጽናዮ፣ ዝተረታዕናሉ ንሱ ኢና ንነግረኩም ዘለና። ኣብ ቅድም ዝነበረ እቲ ናይ ዘላለም ህይወት ካብ ኣቦ ሒዙልና ዝመጸ የሱስ ክርስቶስ ከም ዝረኣናዮ፣ ናይ ካልእ ሰሚዕና ኣይኮነን፣ ብዓይንና ዝረኣናዮ፣ ዝዳህሰስናዮ። ዮሃንስ እሞ ኸዓ ኣጸቢቑ እዩ ዳህሲስዎ። ክሰምዕ ከሎ ኣበይ ኮይኑ እዩ ዝሰምዕ ነይሩ ዮሃንስ? ኣብዛ ኣፍ ልቡ ጽግዕ ኢሉ፣ ኣብዛ ኣፍ ልቡ ተጸጊዑ እዩ ዝሰምዕ ነይሩ። ስለዚ ርእየየ፣ ስጋ ዘለዎ ምዃኑ፣ ህያው ምዃኑ ርእየየ፣ እፈልጦ እየ። ዝዛረቦ ዘለኹ ብሰሚዐዮ ብቤላ ቤሎ ኣይኮነን። ዝረኣኽዎን ዝሰማዕክዎን ዝጨበጥክዎን እቲ ንኣይ እተገልጸ ናይ ዘላለም ህይወት ዝረኸብክዎ ንሱ እየ ዝዛረብ ዘለኹ፣ ንሱ እየ ዝነግረኩም ዘለኹ ኢሉ ክዛረብ ከሎ ንርኢ። ስለዚ ናይ ዓይኒ መሰኻኽር ክኾኑ መርትዖ ሂብዎም ከም ዝኸደ ጎይታ ናይ ትንሳኤ ንርኢ። የሱስ ድሕሪ ትንሳኤኡ ንሃዋርያት ኣብ ዝተፈላለየ ግዜ ብዝተፈላለየ መገዲ ከም ዝተራእዮም እምበር ምስኦም ብቐጻሊ ከም ዘይነበረ ኢና ንግንዘብ። በተን 40 መዓልቲ ግና ህያው ምዃኑ ብዘየማትእ መገዲ ንሃዋርያት ኣረጋጊጹሎም ይኸይዱ። ህያው ምዃኑ ብጋህዲ ብምርኣዩ ድማ ዝነበሮም ፍርሃትን ጥርጥርን ፈጺሙ ካብ ልቦም ክፉሓቕ ገይርዎ። ናይ ዓይኒ መሰኻኽር ትንሳኤ የሱስ ክርስቶስ ክኾኑ ድማ በቒዖም። ድሕሪ ትንሳኤኡ ጎይታ ዝመሃሮ ትምህርቲ እንታይ ከም ዝነበረ ሉቃስ ክእምተልና ከሎ ምስ ተንስአ ብዛዕባ መንግስቲ ኣምላኽ ከም ዝኾነ ይገልጸልና። ምስ ተንስአ እውን እንታይ ኢልዎም? መንግስቲ ኣምላኽ ሰበኸሎም እዩ ዝብለና። ቅድሚ ምሟቱ ኸ እንታይ ዝሰብኽ ነይሩ? መንግስቲ ኣምላኽ እዩ ዝሰብኽ ነይሩ። ምስ ተንስአ ኸዓ መንግስቲ ኣምላኽ እዩ ሰቢኹሎም። እዚ ትምህርቲ ብዛዕባ መንግስቲ ኣምላኽ ዝብል ብዝርዝር ብዛዕባ እንታይ ከም ዝመሃሮም ኣይነግረናን እዩ። ብሓፈሻ ጥቕልል ብዝበለ ብዛዕባ መንግስቲ ኣምላኽ እዩ ዝብለና። መንግስቲ ኣምላኽ ዝብል ቃል ገለ ተምሃሮ መጽሓፍ ቅዱስ ክገልጽዎ ክፍትኑ ከለዉ ብዛዕባ ማሕበር ክርስቶስ ወይ ምስጢር ቤተ ክርስቲያን ከም ዝነገሮም ገይሮም እዮም ዝዛረቡ። ጎይታናን መድሓኒናን የሱስ ክርስቶስ ቅድሚ ሞቱ ብዛዕባ መንግስቲ ኣምላኽ ምሂሩ ከም ዝነበረ ግና መጽሓፍ ቅዱስ ብግልጺ እዩ ዝነግረና። የሱስ ወንጌል መንግስቲ ኣምላኽ እዩ ሰቢኹ። እዛ መንግስቲ እዚኣ ብመለኮታዊ ሓይሊ ኣምላኽ ኣብ ልቢ ሰባት እትገዝእ መንግስቲ እያ። ኣብ ማቴዎስ 4ይ ምዕራፍ ጥቕሲ 23 የሱስ ድማ ኣብ ኩሉ ገሊላ ኣብ ቤት ጸሎቶም እናመሃረ ወንጌል መንግስቲ እውን እናሰበኸ ኩሉ ሕማምን ድንስናን ኣብ ህዝቢ ዘሎን ኩሉ እናሕወየ ይዘውር ነበረ ኢሉ። እታ መንግስቲ ኣምላኽ ብሓይሊ ኣብ ልቢ ሰባት እትገዝእ ከም ዝኾነት ይነግረና። እዚ ትምህርቲ ብዛዕባ መንግስቲ ኣምላኽ የሱስ ክርስቶስ ቅድሚ ሞቱ ዝመሃሮ፣ ድሕሪ ትንሳኤኡ ደጊሙ ምምሃሩ፣ ብርግጽ እቲ ዝተንስአ ንሱ ባዕሉ የሱስ ምዃኑ እምበር ካልእ ከም ዘይኮነ ንደቂ መዛሙርቲ ተወሳኺ መርትዖን መረጋገጽን ከም ዝኾነ ነቕልበሉ። ምስ ተንስአ ዝነገሮም ትምህርቲ እቲ ከይተንስአ ከሎ፣ ቀደም ከይሞተ ከሎ ዝመሃሮም ትምህርቲ እዩ ደጊሙሎም። እዚ ድማ ንዓኣቶም እንታይ ኮይንዎም ማለት እዩ? እቲ ከይሞተ ከሎ ዝነግረና ትምህርቲ ንሱ እዩ ደጊሙ ዝምህረና ዘሎ እሞ፣ እዚ ንሱ ባዕሉ እቲ የሱስ እቲ ክርስቶስ እዩ ኢሎም ክኣምኑን ከረጋግጹን ከኣ እቲ ትምህርቱ ኣኽኢልዎም እዩ። ስቕለቱን ሞቱን ነቲ ቅድሚ ሕጂ ዝመሃሮ ብዛዕባ ወንጌል መንግስቲ ኣምላኽ፣ ተስፋ ናይ 1000 ዓመት መንግስትን ዘላለማዊ መንግስቲ ኣምላኽን ከም ዘየንኮላለፎ፣ ከም ዘየትረፎ እዩ ዝነግር ዘሎ። ሞት የሱስ ክርስቶስ ነቲ ቅድም ብዛዕባ መንግስቱ እተዛረቦ ኣየትረፎን። ብዛዕባ 1000 ዓመት ንግስነት የሱስ ክርስቶስ፣ ብዛዕባ እቲ ናይ ዘላለም ንግስነት ናይ ኣምላኽ ንግስነት ናይ የሱስ ክርስቶስ፣ ሞት የሱስ ክርስቶስ ኣየትረፎን። እታ መንግስቱስ ዘለኣለማዊት መንግስቲ ከም ዝኾነት፣ ከም ዘይተቋርጽ፣ ብትንሳኤኡ ድማ ደጊሙ ክምስክር ከሎ ድሕሪ ትንሳኤኡ ንርኢ። ብርግጽ እዞም ደቂ መዛሙርቲ ጎይታ የሱስ ምስ ሞተ፣ እቲ ዝነበሮም ተስፋ መንግስቲ ክርስቶስን ኣምላኽን ምስ ሞት ጎይታና የሱስ ክርስቶስ ሞይቱ እዩ ነይሩ። ትንሳኤ ጎይታናን መድሓኒናን የሱስ ክርስቶስ ግና ነዚ ተስፋ ቁርጸት ደቂ መዛሙርቲ ለዊጥዎ እዩ። ማለት ኣብ ልቢ ደቂ መዛሙርቲ ዝሞተ ተስፋ መንግስቲ ክርስቶስ እንደገና ተሓዲሱ እዩ። ድሕሪ እዚ ድማ ብዘይ ፍርሃት ብዛዕባ ንግስነት የሱስ ክርስቶስ ኣብ ልዕሊ እታ ብስጋዊ ዓይኒ ዘይትረአ መንግስቲ ኣምላኽ መስኪሮም እዮም። ንግስነት የሱስ ክርስቶስ ኣብታ ዘይትረአ ናይ የሱስ ንግስነት ተቢዖም ከም ዝመስከሩ እዚ ቃል ኣምላኽ ይነግረና። የሱስ ክርስቶስ መንግስቲ ኣላቶ። ብዛዕባ መንግስቲ ኢና ንዛረብ ዘለና ማለት እዩ። ጎይታና የሱስ ክርስቶስ ንጉስ እዩ። ኩሉ ግዜ መንግስቲ ክንዛረብ ከለና ንጉስ ኣለዋ፣ ገዛኢ ኣለዋ። ገዛኢ እንተዘየሎ መንግስቲ የላን። ምስ ንጉስ እያ ትኸይድ መንግስቲ። እታ ንዛረበላ ዘለና መንግስቲ ገዛኢኣን ንጉሳን ወዲ ኣምላኽ የሱስ ክርስቶስ እዩ። ጎይታናን መድሓኒናን የሱስ ክርስቶስ ምስ ከደ፣ እቶም ሃዋርያት ክምስክሩ ከለውስ እንታይ እዮም ዝምስክሩ ነይሮም? መንግስቲ ኣምላኽ እዮም ዝምስክሩ ነይሮም። መንግስቲ ኣምላኽ እዮም ዝሰብኩ ነይሮም። መንግስቲ እዮም ዝሰብኩ ነይሮም። እታ መንግስቲ ኸዓ ንጉስ ኣለዋ። እቲ ንጉሳ ኸዓ የሱስ ክርስቶስ ወዲ ኣምላኽ ምዃኑ እዮም ዝምስክሩ ነይሮም። ኣብ ግብረ ሃዋርያት ምዕራፍ 17 ጥቕሲ 7 ከነንብብ ከለና፣ ኣብ ተሰሎንቄ ምስ ኣተዉ ሃዋርያት ኣብኡ ወንጌል ምስ ሰበኹ፣ ድሕሪኡ ስደት ኣጋጢምዎም ምስ ኣልገሱ፣ ካብቲ ቦታ ምስ ሃደሙ፣ እቶም ህዝቢ ተኣኪቦም ንያሶን ዝበሃል ሰብኣይ ምስለኔ ናይቲ ዓዲ ዝነበረ ተላዒሎም ከም ዘሳቐይዎ፣ ከም ዘሳደድዎ እቲ ቃል ኣምላኽ ይነግረና። ያሶን ከኣ ከም ኣጋይሽ ተቐቢልዎም ነይሩ ወይ ተቐቢልዎም ኣሎ ኢሎም ከሲሶሞ። ነቶም ሃዋርያት ተቐቢልዎም ነይሩ ንበዓል ጳውሎስ። ንሳቶም ኩላቶም እቶም ናይ ክርስቶስ ሰዓብቲ ምስ ኣዋጅ ቄሳር ዝጻላእ ነገር ይገብሩ ኢሎም። ምስ ንጉስ እዮም ከባኣስዎ ደልዮም። ቄሳር እዩ ዝገዝእ ነይሩ። ኣንጻር ቄሳር እዮም ዝኸዱ ዘለዉ። ሪቮሉሽንስ እዮም፣ ሪቮሉሽን እዮም ዘምጽኡ። ገለ ሙቭመንት፣ ምንቅስቓስ ዝገብሩ እዮም። ኣንጻር መንግስቲ ዝለዓሉ እዮም ኢሎም ከሲሶሞም። ከምዚ ሕጂ ዝኸሱና ዘለዉ ኣንጻር መንግስቲ ዝለዓሉ እዮም፣ ንህዝቢ ዝርብሹ እዮም፣ ከምዚ ዓይነት ምፍልላይ ዘምጽኡ እዮም እናበሉ ይኸሱና እዮም። እዚ ክሲ ግን ሓድሽ ኣይኮነን ማለት እዩ ንኣመንቲ። ወንጌል ንዝሰብኩ ከምዚ ዓይነት ክሲ ካብ ቀደም ኣትሒዙ ቅድሚ 2000 ዓመት ዝነበረ ክሲ እዩ። ምስ ኣዋጅ ቄሳር ዝጻላእ ነገር ይገብሩ ኢሎም። ደሓር እንታይ ከም ዝብሉ፣ የሱስ ዝበሃል ካልእ ንጉስ ኣሎ እውን ይብሉ እዮም እናበሉ ጨደሩ። ሰላማዊ ሰልፊ እዮም ኣካይዶም። ሆ እዮም ኢሎም። ኣብ ተሰሎንቄ ዝተኻየደ ማለት እዩ። ተኣኪቦም ሆ ኢሎም ናብ ቤተ መንግስቲ ናይ ቄሳር ናይ ሮማ ከይዶም፣ እዞም ሰባት እዚኣቶም ኣንጻርካ እዮም እተላዕሉ፣ ኣንጻር መንግስቲ እተላዕሉ እዮም። ካልእ ንጉስ ኣሎ፣ ካልእ መንግስቲ ኣላ እዮም ዝብሉ ዘለዉ። ንሕና ብጀካ ናይ ሮማ መንግስቲ ካልእ ንፈልጦ የብልናን፣ ንስኻ ጥራይ ኢኻ ንጉስ፣ እዚኦም ግን ካልእ እዮም ዘምጽኡ ዘለዉ ኢሎም ከሰስዎም ይብለና። ስለዚ መንግስቲ ኣምላኽ ኣላ፣ እምስክሩ እዮም ዘለዉ። እቶም ሃዋርያት ዝምስክርዎ ዝነበሩ የሱስ ንሱ ንጉስ፣ ንሱ ጎይታ፣ ንሱ ገዛኢ፣ መንግስቲ ኣላ፣ ናይ ኣምላኽ መንግስቲ ኣላ። እታ መንግስቲ ኸኣ እንሀትለ መጺኣ ኣላ። ዝኣምን ዘበለ ኣብዛ መንግስቲ እዚኣ ስፍራ ክህልዎ እዩ። ዘይኣምን ዘበለ ግን ኣብዛ መንግስቲ እዚኣ ስፍራ የብሉን። እዛ መንግስቲ ንዘይኣምን ክትቀጽዖ እያ፣ ንዝኣምን ከኣ ክትቅበሎ እያ ይብሉ ነይሮም ማለት እዩ። ስለዚ መንግስቲ ኣምላኽ ክንብል ከለና እታ መንግስቲ ክርስቶስ እዚኣ ከም ዝኾነት ሃዋርያት እውን ድሕሪ ትንሳኤ ምስ ተላእኩ ወንጌል መንግስቲ ከም ዝሰበኹ ቃል ኣምላኽ ይነግረና። ኣብ ቆሎሴ ክነግረና ከሎ ቀዳማይ ምዕራፍ ጥቕሲ 13 ኣብ መንግስቲ ከም ዝኣተና ይነግረና። መንግስቲ ከም ዘላትና ይነግረና። ንሱ ኸኣ እንታይ ይብል? ንሱ ካብ ስልጣን ጸልማት ኣውጽኣና። እስኪ ከምኡ በሉ ኩልኻትኩም። ንሱ ካብ ስልጣን ጸልማት ኣውጽኣና። እታ ጸልማት ከኣ እንታይ ኣለዋ ይብል ኣሎ? ስልጣን። ኣብታ ጸልማት ከኣ ስልጣን ኣሎ። ንሱ ግን ካብ ምንታይ ኣውጽእና? ካብ ስልጣን ጸልማት ኣውጽእና። ኣሜን። ካብ ስልጣን ጸልማት ኣውጺኡ ኸኣ ኣብ ተራ ነገር ኣይኮነን ኣእትዩና። ካብ ስልጣን ጸልማት ኣውጺኡስ ናብ መንግስቲ ፍቁር፣ ናብ መንግስቲ ይእትዩና። ናብ መንግስቲ ፍቁር ወዲ የሱስ ክርስቶስ ኣእተወና፣ ኣፍለሰና፣ ኣግዓዘና። ካብ ጸልማት ኣውጺኡሲ፣ ካብ መንግስቲ ሰይጣን ኣውጺኡስ ናብ ካልእ፣ ናብ መንግስቲ ክርስቶስ፣ ናብ መንግስቲ ኣምላኽ ኣሕለፈና፣ ኣግዓዘና ኢሉ ይዛረብ። ስለዚ መንግስቲ ኣምላኽ እዮም ሰቢኾም። ኣብ ጢሞቴዎስ፣ ቀዳማይ ጢሞቴዎስ ምዕራፍ 1 ጥቕሲ 17 ድማ፣ እምበኣርሲ ነቲ ናይ ዘለኣለም ንጉስ፣ ዘይሓልፍ፣ ዘይረአ ሓደ ኣምላኽ ንዘለኣለም ክብርን ስብሓትን ይኹኖ፣ ኣሜን ይብል። ስለዚ ክዛረብ ከሎ ሕጂ እውን ዘለኣለም ንጉስ፣ ናይ ዘለኣለም ንጉስ፣ ንጉስ ዘለዋ መንግስቲ። እቲ ንጉሳ ኸኣ እንታይ እዩ? ናይ ዘለኣለም ንጉስ፣ ሓላፊ ንጉስ ኣይኮነን። ዘለኣለማዊ ንጉስ ዘለዋ መንግስቲ እያ ዘላህና። ዘይሓልፍ፣ ዘይረአ ሓደ ኣምላኽ ንዘለኣለም ዝነብር ክብርን ስብሓትን ንዕኡ ይኹኖ ኢሉ እታ ንሕና ኣቲናያ ዘለና መንግስቲ ይሕብረና። ኣብ ሻድሻይ ምዕራፍ እውን ኣብ ቀዳማይ ጢሞቴዎስ ከምኡ ይብለና እንደገና። ሻድሻይ ምዕራፍ ጥቕሲ 15፣ ብግዜያቱ ዝገልጾ እቲ ብፁዕ በይኑ ኸኣ ስልጣን ዘለዎ ንጉስ ነገስታት ጎይታ ጎይቶት እውን እዩ እብለና። ብዛዕባኡ ክዛረብ ከሎ ንሱ ንጉስ ምዃኑ ብግዜኡ ዝገልጾ እቲ ብፁዕ በይኑ ኸኣ ስልጣን ዘለዎ ንጉስ ነገስታት ጎይታ ጎይቶት። ኣብ ካልኣይ ጢሞቴዎስ ምዕራፍ 4 ጥቕሲ 1 ድማ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስ በቲ ምግላጽ መንግስቱ እማሕጽነካ ኣለኹ። ምግላጽ መንግስቱ፣ መንግስቱ ብጋህዲ ትግለጸሉ ግዜ ከም ዘሎ ይዛረብ። ጴጥሮስ እውን ብወገኑ፣ ሃዋርያ ጴጥሮስ ኣብ ቀዳማይ ምዕራፍ ጥቕሲ 11፣ ከምኡ እውን ናይቲ ናይ ጎይታናን መድሓኒናን የሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ። ዘለዓለማዊ መንግስቲ። ኣብ ራእይ ዮሃንስ ከኣ ምዕራፍ 11 ካብ ጥቕሲ 15 ጀሚርና፣ እቲ ሻብዓይ መልኣኽ እውን መለኸት ነፍሐ፣ ኣብ ሰማይ ከኣ መንግስቲ ዓለም ናይ ኣምላኽናን ናይቲ ቅቡእን ኮይና እያ እሞ፣ መንግስቲ ዓለም ናይ ኣምላኽናን ናይቲ ቅቡእን ኮይና እያ እሞ፣ ንዘለኣለም ኣለም ክነግስ እዩ ዝብል ዓው ዝበለ ድምፅታት ኮነ። ነቶም ኣብ ቅድሚ ኣምላኽ ኣብ ዝፋናቶም ተቐሚጦም ዘለዉ 24 ሽማግለታት ከኣ፣ "ዎ ዘሎኻን ዝነበርካን ኩሉ ትኽእል እግዚኣብሔር ኣምላኽ፣ ነቲ ዓብዪ ስልጣንካ ስለ ዝወሰድካዮ፣ ስለ ዝነገስካ ነመስግነካ ኣሎና" እናበሉ ብግንባሮም ተደፊኦም ንኣምላኽ ሰገድሉ። ኣብ ራእይ ዮሃንስ ከኣ፣ "ነጊስካ ኢኻ፣ ንስኻ ስልጣን ዘሎካ ኢኻ፣ መንግስቲ ዓለም ኩላ ናትካ እያ፣ ንስኻ ንጉስ ኢኻ" ኢሉ ንእግዚኣብሔር ንጎይታናን መድሓኒናን የሱስ ክርስቶስ ከኽብሮ ከሎ ንርኢ። ኣብ ምዕራፍ 12 ራእይ ዮሃንስ ጥቕሲ 10 እውን፣ ኣብ ሰማይ ከኣ ዓው ዝበለ ድምፂ፣ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ኸኣ ናይቲ ቅዱስ እዩ ክብል ከሎ ሰማዕኩ። ስለዚ ኣምላኽናን ጎይታናን መድሓኒናን ንጉስናን ንሱ የሱስ ከም ዝኾነ ይምስክረልና ኣሎ። እንደገና ኸሳሲ ኣለና፣ ጠበቓ ኸኣ ኣለና። ዝገርም ተኸሳሲና ለይትን መዓልትን ኣብ ቅድሚ ኣምላኽናን ኣምላኽ ዝኸሰና ዝነበረ ከሳሲ ኣሕዋትና ተደርበየ። ከሳሲ ኣለና ማለት እዩ። ግና እንታይ ኮይኑ? እንታይ ኮይኑ ከሳሲና? ሃሌሉያ፣ ተደርብዩ። ስለዚ እቲ ምልኪ ናቱ ኣይኮነን፣ መንጢልዎ እዩ፣ ወሲድዎ እዩ። እቲ ምልኪ፣ እቲ ስልጣን ወሲድዎ። በቃ ፓወርለስ ገይሩ፣ ዘይጠቅም ገይሩ፣ ብግልፂ ኣስተሓፊሩ፣ ሓይሉ ኣሕዲጉ፣ ባዕሉ ፈራዲ ኮይኑ ወሲዱ ሲ እታ መንግስቲ ባዕሉ ከም ዝገዝኣ፣ ከም ዝሓዛ፣ እቲ ስልጣን ባዕሉ፣ እቲ ምልኪ ከም ዝሓዞ እሞ ንዕኡ ኸዓ፣ ንዓና ኸዓ ኣብኡ ከም ዘእተወና፣ ካብ ምልኪ ሰይጣን ኣድሒኑ ኣብኡ ከም ዘእተወና ይነግረና። ኣብ ምዕራፍ 17 ጥቕሲ 4፣ እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ግና ጎይታ ጎይቶትን ንጉስ ነገስታትን እዩ እሞ ክስዕሮም እዩ። እዚ ናይ ኣርማጌዶን ውግእ፣ ጉግን ማጉግን ኣሻሕን ኣላፍን ዝኾኑ ኣብ ኣርማጌዶን፣ ኣብቲ መጌዶ ዝብልዎ ቦታ፣ ኣርማጌዶን ተባሂሉ ዝጽዋዕ፣ ኣብቲ መጌዶ ዝበሃል ገፊሕ ጎልጎል ምስ ጎይታናን መድሓኒናን የሱስ ክርስቶስ ሰይጣን ክዋጋእ ከም ዝኾነ ይነግረና ኣብ ራእይ ዮሃንስ። ውግእ ክኽፈት እዩ። እቶም ዘይኣምኑ ብዙሓት ተሰሊፎም ምስቲ ንጉስ ዝኾነ የሱስ ክርስቶስ ክዋግኡ፣ ምስ ቅዱሳን ክዋግኡ ክመጹ እዮም። ጎይታ ግን ብሰይፊ ኣፉ ገይሩ ከም ዝወቕዖም፣ ነቲ ኸሳስን ነቲ ክዋጋእ ዝመጸ ሰይጣን እውን ከም ዝሕዞ፣ ኣብ ባሕሪ ሓውን ዲንን ከኣ ከም ዝድርብዮ፣ ኣብኡ ኸኣ ንዘለኣለም ከም ዝእሰር ቃል ኣምላኽ ይነግረና። ስለዚ እንታይ ኢሉ ክሪኦ ከሎ፣ ዮሃንስ ብራእይ ክሪኦ ከሎ፣ እቲ ገንሸል ኢልዎ። እቲ ገንሸል፣ ገንሸል ክኸውን ከሎ ከመይ ማለት እዩ? ገንሸል ማለት እንታይ ማለት እዩ? ዝተሓርደ፣ ስሌን ዝኾነ እዩ። ገንሸል እዩ፣ ግን እንታይ ኢልዎ? እቲ ገንሸል ግና ጎይታ ጎይቶት፣ ንጉስ ነገስታት እዩ። ባዕሉ ክርስቶስ እቲ ዝተሓርደ፣ ምእንቲ ብዙሓት ዝሞተ፣ ምእንቲ ሓጢኣተኛታት ዝሞተ፣ ሕጂ ግና ብምሉኡ እቲ ህይወቱ፣ እቲ ክዳኑ፣ እቲ ጽሑፋቱ ኩሉ ክረአ ከሎስ፣ ካብ ማዕጥቑ ኩሉ እቲ ጽሑፋቱ ንሱ እንታይ ዝብል ኣለዎ? ጎይታ ጎይቶት፣ ንጉስ ነገስታት እዩ ተባሂሉ ከም ዝጽዋዕ። ኣብ ምዕራፍ 19 ጥቕሲ 16፣ ኣብ ክዳኑን ኣብ ምሕኹልቱን ድማ ንጉስ ነገስታት፣ ጎይታ ጎይቶቱን እዩ ዝብል ጽሑፍ ስም ከም ዘለዎ እዩ። ንሱ እዩ ጎይታ ማለት እዩ። ንሱ እዩ እቲ ንጉሰ ነገስታት ዝኸውን ማለት እዩ። ስለዚ መንግስቲ ኣላ፣ ማለት እዩ። እታ መንግስቲ ኣምላኽ ከም ዘላ ቃል ኣምላኽ ይነግረና ኣሎ። እታ መንግስቲ ክትህሉ ዝኸኣለት ከዓ ንጉስ ስለ ዘሎ እዩ። እቲ ንጉስ ከዓ እግዚኣብሔር እዩ። እቲ ንጉስ ከዓ ወዲ ኣምላኽ የሱስ ክርስቶስ ከም ዝኾነ፣ እታ መንግስቲ ኣምላኽ ኢልና ንዛረበላ ንጉስ ዘለዋ መንግስቲ፣ ስልጣን ዘለዋ መንግስቲ ከም ዝኾነ ኢና ንርኢ። እታ መንግስቲ ክርስቶስ ብምልኣት ትረአ ድሕሪ ካልኣይ ምጽኣት ክርስቶስ ከም ዝኾነ ኢና ንርኢ። ሕጂ ግና ብዘይረአ ትገዝእ ከም ዘላ ኢና ንርኢ። ጎይታ የሱስ ንጉሳ ዝኾነ መንግስቲ ዳሕራይ ን1000 ዓመት ኣብ ምድሪ ክትገዝእ ከም ዝኾነት ብራእይ ብጋህዲ ቃል ኣምላኽ ይነግረና። ጎይታናን መድሓኒናን የሱስ ክርስቶስ እቲ ወዲ ዳዊት ተባሂሉ ተጸዊዑ ዘሎ ኣብ ዝፋን ዳዊት ከም ዝቕመጥ ቃል ኣምላኽ ይነግረና። ኣብ ዝፋን ዳዊት ክቕመጥ እዩ ክብለና ከሎ ኣበይ እዩ ማለት እዩ? ኣብ ኢየሩሳሌም፣ ኣብታ ዳዊት ነጊሱላ ዝነበረ ቦታ፣ ኣብኣ ዳዊት ክነግስ እዩ፣ ክርስቶስ ከዓ ክነግስ እዩ። ክርስቶስ ልዕሊ ዳዊት ክነግስ እዩ፣ ትሕቲ ክርስቶስ ከዓ መን ክነግስ እዩ? ዳዊት ክነግስ ምዃኑ ኣብቲ ናይ 1000 ዓመት መንግስቲ ከምኡ ከም ዝኸውን ቃል ኣምላኽ ይነግረና። ናይ 1000 ዓመት መንግስቲ ከም ዘሎ ቃል እግዚኣብሔር ብግልጺ እዩ ዝዛረብ። ንገጽ ምድሪ እግዚኣብሔር ከም ዘሐድሶ፣ ንገጽ ሰማይ ከም ዘሐድሶ፣ ክልተ ነገር እዩ። ሰማይ ከም ብራና ተጠቕሊሉ ዝኸደሉ፣ ምድሪ ከም ስምዒ ትመከሉ፣ ከምቲ ጴጥሮስ ዝበሎ ኩሉ ፋሕፋሕ ዝብለሉ፣ መልት ዝኾነሉ፣ ኩሉ ንሪኦ ዘለና ፍጥረት ዝሓልፈሉ ግዜ ከም ዘሎ ቃል ኣምላኽ ይነግረና። ቅድሚ ናብኡ ምብጻሕና ግን ናይ 1000 ዓመት መንግስቲ ዝበሃል ከም ዘሎ ቃል እግዚኣብሔር ደጋጊሙ ይነግረና። መሬት ከም ትሕደስ፣ ሰማይ ከም ዝሕደስ፣ ፍሉይ ነገር ከም ዝኸውን ይነግረና። ዕድመ ሰብ ዕድመኦም ሓደ ክኸውን ከም ዝኾነ፣ ኦም ንኣሽሓት ዓመታት ከም ዝጸንሕ፣ ነማይት ዓመታት ከም ዝጸንሕ፣ ናይ ሰባት ዕድመ ከዓ ነዊሕ ከም ዝኸውን፣ ወዲ 100 ዓመት እንተሞይቱስ ቲንኤጀር ሞይቱ ዝበሃለሉ ከም ዝመጽእ ኣብ ትንቢት ኢሳያስ ተጻሒፉልና ኣሎ። እዚ ናይ 1000 ዓመት መንግስቲ ምስ መጸ ክርስቶስ ብጋህዲ ብግልጺ ብስጋ ንጉስ ኮይኑ ኣብዛ ምድሪ እዚኣ ከም ዝነግስ፣ 1000 ዓመት ከም ዝነግስ፣ ቅዱሳን ከዓ ምስኡ ከም ዝነግሱ፣ ህይወት ከምዚ ሕጂ ንሪኦ ዘለና ይኸይድ ምዃኑ፣ ኩሎም ነገስታት ምድሪ መጺኦም ከዓ ከም ዝሰግድሉ፣ ህያብ ከም ዝህብዎ እቲ ቃል ኣምላኽ ይነግረና። ኣብ ኢሳያስ ምዕራፍ 2 ክንርኢ ኢና እሞ እታ ናይ 1000 ዓመት መንግስቲ ከም ዘላ። ስለዚ ክንደይ መንግስቲ ከም ዘሎ ክንርኢ ኢና። ክልተ፣ እቲ መንግስቲ ክልተ ከም ዝምቀል ክንርኢ ኢና። እቲ ሓደ ኣጽናፋዊ ዝኾነ ናይ እግዚኣብሔር መንግስቲ፣ እቲ ሓደ ኸዓ ብማእከላይ ገይሩ ዝዓዪ ናይ እግዚኣብሔር መንግስቲ፣ ብመንፈስ ጥራይ እምበር ብስጋ ዘይረአ መንግስቲ ከም ዘሎ፣ እታ ሓንቲ ግን ብስጋ ተጋሂዳ ትግለጽ መንግስቲ ንጽበ ከም ዘለና፣ እታ ቀዳመይቲ ናይ 1000 ዓመት መንግስቲ ከም ዘላ ክንርኢ ይደሊ። ኣብ ካልኣይ ምዕራፍ ትንቢት ኢሳያስ ካብ ጥቕሲ 2 ጀሚርና ስጋዕ ጥቕሲ 5 እንተንቢብና ብዛዕባ ናይ 1000 ዓመት መንግስቲ እዩ ዝነግረና። ኣብተን ዳሕሮት መዓልታት ክኸውን እዩ ኢሉ። ናይ ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም፣ ኣብ ልዕሊ ኩሉ ኩርዶታት ድማ ልዕል ክብል፣ ኩሎም ኣሕዛብ እውን ናብኡ ክውሕዙ እዮም። ሕጊ ካብ ጽዮን፣ ቃል እግዚኣብሔር ከዓ ካብ ኢየሩሳሌም ክመጽእ እዩ እሞ፣ ብዙሓት ህዝብታት ክኸዱ፣ ንዑናይ ናብ ከረን እግዚኣብሔር፣ ናብ ቤት ኣምላኽ ያዕቆብ ንደይብ። ንሱ ጎዳናታቱ ክምህረና፣ ብመገድታቱ ክንመላለስ ኢና ድማ ክብሉ እዮም። ኣብ መንጎ ኣሕዛብ ክፈርድ፣ ንብዙሓት ህዝብታት እውን ክዳንዮም እዩ። ንሳቶም ከዓ ኣስያፎም ንማሕረሻታት፣ ኲናውቶም እውን ንገዞሞታት ክሰርሕዎ እዮም። እዚ ኩሉ ኒውክለር ዝበሃል ዘሎ ሕጂ፣ ከነጥፍኦ፣ ክንቅንሶ ዝብሉ ዘለዉ፣ ጎይታ ምስ ኣበሎ ግን ኣብ ኤነርጂ ክልወጥ እዩ፣ ናብ ስራሕ ናይ ውግእ መሳርያታቶም ኩሎም ከም ዝልውጥዎ እዩ ዝዛረብ ዘሎ። የሱስ ኣብዛ ምድሪ እዚኣ ምስ ነገሰ እንታይ ከም ዝኸውን ይነግረና። ህዝቢ ኣብ ህዝቢ ሰይፊ ኣይከልዕልን እዩ። ፍጹም ዝኾነ ሰላም ክኸውን እዩ። እዚ ሕጂ ንሰምዖ ዘለና ውግእን ወረ ውግእን ከኽትም እዩ ማለት እዩ። ደጊምሲ ውግእ ኣይክመሃሩን እዮም። ጥቕሲ 5፣ ኣቱም ቤት ያዕቆብ ንዑ ኾታ ብብርሃን እግዚኣብሔር ንመላለስ ኢሉ ብዛዕባ እቲ ናይ 1000 መንግስቲ ኢሳይያስ ተዛሪቡ ኣሎ። ደጊሙ እውን ኢሳይያስ ኣብ ምዕራፍ 11 ቀጺልና እንተርኢናዮ ኣብ ጥቕሲ 6 ከም ዝብል፣ ምዕራፍ 11 ጥቕሲ 6 ስጋዕ 12 ዘሎ፣ ቶኽላ ምስ ዕየት ክሰፍር፣ ኣቤት፣ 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 ኣቤት። እታ ምስላ ናይ ዓድና እንታይ እያ ትብል? ሞታ ዝሓሰበላ ማሕስእሲ ኣፍ ቶኽላ ኸይዳ ትስዕም ድያ ትሰምዕ? ትኸይድ ኣብ ኣፍ ቶኽላ። ሞታ ዝሓሰበላ ቶኽላን ዕየትን ሲ፣ ቶኽላን ማሕስእን ሲ፣ ሰኒ መጻእክኒ እዩ ዝብል ቶኽላ ምስ ረኣያ ማለት እዩ። ቁርጥምጥምጥም ኣቢሉ ከም ዘይነበረት እዩ ዝገብር። ኣብዚ ቃል ኣምላኽ ከነንብብ ከለና ቶኽላ ምስ ዕየት ክሰፍር ኣብ ሓደ ክቕመጡ እዮም ማለት እዩ። ነብሪ ኸኣ ምስ ማሕስእ ክድቅስ እዩ። ምራኽን ኮራኹር ኣናብስን ሰባብሕትን ሓቢሮም ክውዕሉ፣ ንእሽቶ ወዲ እውን ክጓስዮም እዩ። ላምን ማለት፣ ክጓሲ እንተኾይኑ ኣንበሳ ዘለዎ፣ ድቢ ዘለዎ ቦታ ሲ ክጓሲ ትሰዶ ሲ ንእሽተይ ቆልዓ ኣይትሰድድን ኢኻ። ድልድል ዝበለ በትሪ ክሕዝ ዝኽእል፣ ድምፂ ከስምዕ ዝኽእል፣ ሕሕ ክብል ዝኽእል ኢኻ ትሰድድ ማለት እዩ። ኣብቲ ግዜ እቲ ግን ንእሽተይ ንማሕስእን ነንበሳን ብሓንሳእ ገይሩ ሲ ክጓስዮም፣ ንኾራኹር ኣንበሳን ንምራኽን ብሓንሳእ ገይሩስ ክጓስዮም እዩ ይብለና ኣሎ። ላምን ድብን ብሓደ ወፊረን ክበልዓ፣ ወለልደን ከኣ ብሓደ በጥ ክብሉ እዮም። ኣንበሳ እውን ከም ብዕራይ ሓሰር ክበልዕ እዩ። ዝጠቡ ሕፃን ኣብ ጥቓ እንዳ ተመን ክጻወት፣ እቲ ጡብ ሕዳግ ድማ ኢዱ ኣብ ጉድጓድ ከይሲ ክዝርግሕ እዩ። ከምቲ ማያት ንማዕሙቕ ባሕሪ ዘጎልብቦ፣ ምድሪ ብፍልጠት እግዚኣብሔር ክትመልእ እያ እሞ፣ ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣትን ዝገብር ኣይክህሉን እዩ። በታ መዓልቲ እቲኣ ክኸውን እዩ፣ ኣህዛብ ነቲ ንህዝብታት ሰንደቕ ዕላማ ክኸውን እተተኽለ ጠጥዒ ሱር እሰይ ክደልዮ፣ ማሕደሪኡ ኸኣ ክቡር ክኸውን እዩ። በታ መዓልቲ እቲኣ ክኸውን እዩ፣ እግዚኣብሔር ነቲ ካብ ኣሶርን ካብ ግብጽን ካብ ጴጥሮስን ካብ ኢትዮጵያን ካብ ኤላምን ካብ ሲንኣርን ካብ ሃማትን ካብ ደሴታት ባሕርን ተሪፉ ዘሎ ትራፍ ህዝቡ ምእንቲ ኸጥርዮስ ከም ብሓድሽ ካልኣይ ሳዕ ኢዱ ክዝርግሕ እዩ። ነህዛብ ከኣ ሰንደቕ ዕላማ ክተኽለሎም፣ ነቶም ካብ እስራኤል እተሰጉ ድማ ክእክቦም፣ ነቶም ካብ ይሁዳ ፋሕ ዝበሉ እውን ካብ ኣርባዕተ ማእዝን ምድሪ ክኣኻኽቦም እዩ ኢሉ ቃል ኣምላኽ ይነግረና። ናይ 1000 ዓመት መንግስቲ ፍጹም ሰላም 1000 ዓመት ከም ዝኸውን ቃል ኣምላኽ ይምስክረልና። ኣብቲ ግዜ እቲ ውግእ የለን፣ ዘፍርህ ነገር የለን። እቲ ተመንስ፣ እቲ ኣንበሳሲ ከም ብዕራይ ሓሰር ክበልዕ እዩ ኢሉ ብዕራይን ኣንበሳን ብሓንሳእ ክወፍሩ እዮም። እዚ ኩሉ ዝነግረና ዘሎ ፍጹም እቲ ንጉስ ሰላም ኣብዛ ምድሪ እዚኣ ምስ ነገሰ ዝኸውን እዩ ዝነግረና። ዳንኤል ምዕራፍ 2 ክንውድእ ኢና፣ እዘን ጥቕሲ እዚአን ምስ በልና ኣብ ዝመጽእ ብዛዕባ እተን መንግስቲ መሊስና ክንዛረብ ኢና። ዳንኤል ካልኣይ ምዕራፍ ጥቕሲ 44፣ ብዘመን እዞም ነገስታት እዚኣቶም ኣምላኽ ሰማይ ንዘለኣለም ከቶ ዘይትጠፍእን ግዝኣታ ንኻልእ ህዝቢ ዘይወሃብን መንግስቲ ከተንስእ እዩ። ናይ ዳንኤል ትንቢት ክንርኢ ከለና፣ እቲ ርእሱ ወርቂ፣ ኣፍ ልቡ ብሩር፣ ኣእጋሩ ሓጺን፣ እቲ ናይ መወዳእታ እግሩ ኸኣ ሓመድን ሓጺንን ኮይኑ፣ ዓቢ ሓወልቲ ዝረኣዮ እሞ፣ ካብ ላዕሊ እምኒ ወሪዳስ ነቲ ሓወልቲ ዝዳዕመኾቶ፣ ምስ ሓመድ ዝሓወሰቶ፣ ዘፍረሰቶ፣ ደሓር ግን ንሳ እናዓበየት ትኣምንሲ ጎቦ ኣኺላ ንብዘላ ዓለም ትኸድን ጎቦ ከም ዝኾነት ይዛረብ። ብዛዕባ መንግስታት ይዛረብ። እቲ ወርቅን ብሩርን ሓጺንን ሕዋስ ሓመድን ሓጺንን ኢልዎ ዘሎ፣ እቲ ወርቂ ንጉስ ባቢሎን እቲ ዝኸበረ ከም ዝነበረ፣ ደሓር ንጉስ ኣሶር ካልእ ንጉስ ከም ዝትንስእ፣ ሓይሉ ድኽም ዝበለ፣ ሓጺን ዝኾነ ሓይሉ ትሕት ዝበለ ነገስታት፣ ኣርባዕተ መንግስቲ ከም ዝሓልፍ፣ ሕውስዋስ ኢልዎ ዘሎ ናይ ሓፂንን ናይ ሓመድን ከዓ ድኽምቲ መንግስትን ብርትዕቲ መንግስትን ከም ዝኾና፣ ንኹላ ናይ ዓለም ንግስነትን ስልጣንን ዳዕሚቑ ንብዘላ ዓለም ሓደ ንጉስ ዝነግሰላ ከም ዝኸውን፣ ናይ ኣምላኽ መንግስቲ ንብዘላ ምድሪ ትገዝኣላ፣ ብዛዕባ እቲ ናይ 1000 ዓመት ከም ዝዛረብ ዳንኤል ምዕራፍ 2 ኸይድና ኣብ ገዛና ከነንብቦ ንኽእል ኢና። ንኹለን እዘን መንግስታት እዚኣተን ክትጭፍልቐንን ከተጥፍአንን እያ፣ ንሳ ግና ንዘለኣለም ክትቀውም እያ ኢሉ ብዛዕባ እታ መንግስቲ ኣምላኽ ይዛረብ። ዘካርያስ እውን ተዛሪቡ ኣሎ። ነቢ ዘካርያስ ኣብ ምዕራፍ 14 ጥቕሲ 9፣ እግዚኣብሔር ከኣ ኣብ ልዕሊ ኩላ ምድሪ ክነግስ እዩ። በታ መዓልቲ እቲኣ እግዚኣብሔር ሓደ፣ ስሙ እውን ሓደ ክኸውን እዩ ኢሉ ኣብ ምድሪ ግዝኣት እግዚኣብሔር ብጋህዲ ከም ዝኸውን ይዛረብ። መንግስቲ ኣምላኽ ክንብል ከለና ሕጂ ኣምላኽ ንጉስ ኮይኑ ዝገዝኣሉ ማለት ከም ዝኾነ ነቕልበሉ። እቲ ንግስነት ኣምላኽ ልዕሊ ናይ 1000 ዓመት መንግስቲ ከም ዝኾነ ንሓዞ። ናይ ኣምላኽ ንግስነት 1000 ጥራይ ኣይኮነን። ናይ ኣምላኽ ንግስነት ልዕሊ 1000 እዩ። መንግስቲ ኣምላኽ ብግዜ መጀመርታን መወዳእታን ዘይብላ፣ ብመጠን ዕቤት ድማ ደረት መለክዒ ዘይብላ ዓባይ መንግስቲ ከም ዝኾነት ክንፈልጥ ይግባኣና፣ እዚ ክንሕዞ ይግባኣና። ግና ኣምላኽ ብፍቓዱ ኣብዛ ምድሪ እዚኣ ከምቲ ቃል ኣምላኽ ዝብሎ ናይ ክርስቶስ መንግስቲ፣ የሱስ ክርስቶስ ኣብ ኢየሩሳሌም ንጉስ ኮይኑ ን1000 ዓመት ኣብዛ ምድሪ እዚኣ ከም እትገዝእ ነቢያት ከም ተነበዩ ኣብ ራእይ ዮሃንስ እውን ናይ 1000 ዓመት መንግስቲ ከም ዘላ ንርኢ ኢና። መንግስቲ ኣምላኽ ክንብል ከለና ሕጂ ክልተ ገጽ ከም ዘለዋ ክንርኢ ይደሊ። እቲ ሓደ ገጻ ኣጽናፋዊት ግዝኣት ዘለዋ መንግስቲ ኣምላኽ ዩኒቨርሳል ኪንግደም ክትከውን ከላ፣ እቲ ካልኣይ ድማ ብመገዲ ማእከላይ ሜዲቶሪያል ኪንግደም፣ ብመገዲ ማእከላይ ገይሩ ዝገዝእ ዘመሓድር መንግስቲ ኣምላኽ ከም ዘሎ ክንርኢ ኢና ማለት እዩ። ኣብ ዝመጽእ መንግስቲ ኣምላኽ ዝብል ብኽልተ መልክዑ ከመይ ከም ዝገዝእ ክንሪኦ ኢና። ክብሪ ንኣምላኽ ይኹን። ናይ ዘለኣለም ህይወት ንዓኻ ምስ ረኸብኩ፣ ተምረኒ ኣለኻ ብህይወት ምስ ተረፍኩ። ከም ልምዕቲ ኣውሊ ኣብ ቤትካ ተተኺለ፣ ሰናይካ ኣዘንቱ ብመዝሙረይ ገይረ፣ ብመዝሙረይ ገይረ። መስዋእቲ ምስጋና እህበካ፣ ክትወስዶ ንስኻ ብቑዕ ኢኻ። መስዋእቲ ምስጋና።